ሕራይ፣ እግዚኣብሔር ዝተመስገነ ይኹን። እንቋዕ ብደሓንን ብሰላምን ናብ ቤት እግዚኣብሔር መጻኹም። ኣናዘር ደይ ድዮም ዝብሉ እዞም ጸዓዱ? ኣናዘር ደይ። እግዚኣብሔር ጉልበት ሂቡና፣ ሓይሊ ሂቡና፣ እምነት ድማ ሂቡና። ኣብዚ ክንርከብ እግዚኣብሔር ስለ ዘብቅዓና ንኣምላኽ ኣጸቢቕና ነመስግኖ። ኣብዚ ክትህሉ ቀሊል ነገራት ኣይኮነን። ኣምላኽ ተዘይደጊፉካ ማለት እዩ። ስለዚ ሳላ እግዚኣብሔር ዝደገፈና፣ ምሕረቱ ሳላ ዘብጽሓልና፣ ስጉምትና ጸኒዐን ብህይወት ሃሊና ኣብዚ ኣለና። ኣምላኽ ዝተመስገነ ይኹን። እዚ ቤት እግዚኣብሔር እዩ። ኣምላኽ ዝተመስገነ ይኹን። ኣሕዋትና መዘምራን ድማ ኣጸቢቑ እግዚኣብሔር ይባርኽኩም። ጽቡቕ ናይ ምስጋናን ናይ ኣምልኾን ግዜ ነይሩና። ኣምላኽ ዝተመስገነ ይኹን። ብምስጋና ጀሚርና ኣብ ኣምልኾ ስለ ዝበጻሕና ንኣምላኽ ኣጸቢቕና ነመስግኖ። ብኡ እንተ ንቕጽል ደስ ምበለኒ፣ ግን ኩሉ ግዜ ብግዜ ሕጹራት ስለ ዝኾንና ኣብ ገግዜኡ ኸኣ እቲ ክንገብሮ ዝግባኣና ነገር ክንገብር ስለ ዘለና ኣብዚ በጺሕና ኣለና ማለት እዩ። ኣምላኽ ዝተመስገነ ይኹን። እምበኣር ካብዚ ብምቕጻል ድማ ናብ ቃል እግዚኣብሔር ክንሓልፍ ኢና። ሎማዓንቲ ብቃል ኣምላኽ ዘገልግለና ሓውና ናቱ እዩ። ናቱ ናብ መድረኽ። ከመይ ውዒልኩም? እግዚኣብሔር ዝተመስገነ ይኹን። ኩላትና ንጸሊ። ሃሌሉያ፣ ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ ዘስተምህር ጽቡቕ መንፈስ ሂብካዮም ኢኻ ዝብል ቃል። ጎይታ፣ በኢየሱስ ክርስቶስ ስም እቲ ዘስተምህር ጽቡቕ መንፈስካ ሎሚ ኣብዚ ጉባኤ እዚ ይለቐቕ። እግዚኣብሔር፣ ብቓልካ ሎሚ ንህዝብኻ ክትግለጸሉ ንጽሊ ኣለና። ኣምላኽና ይመጽእ፣ ስቕ ድማ ኣይብልን። ኣብ ቅድሚኡ ዝባላዕ ሓዊ ኣሎ ተባሂሉ ኣሎ። ኣቦ፣ እቲ ዝባላዕ ሓዊ ዝኾነ ቃልካ ሕጂ ክመጽእ በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር፣ ምስጢር ቃልካ ንህዝብኻ ይገለጽ ሎሚ። እግዚኣብሔር፣ ስልጣን ቃልካ በኢየሱስ ክርስቶስ ስም ሎሚ ይምጻእ። ምስ ስልጣን ቃልካ ክመጽእ ከሎ ኸኣ ሓይሊ ቃልካ ብሽም የሱስ ክርስቶስ ሎሚ ይምጻእ። እግዚኣብሔር፣ ቃል ኣምላኽ ካብ ክልተ ዝኣፉ ሰይፊ ዝበልሕ እዩ ተባሂሉ ኣሎ። እግዚኣብሔር ኣምላኸ፣ እዚ ሰይፊ እዚ ሎሚ ብነፍሲ ወከፍ ክሓልፍ በኢየሱስ ስም ንልምን ኣለና። እግዚኣብሔር፣ ጉባኤና ንስኻ ተቋጻጸሮ። እግዚኣብሔር፣ ኩሉ ክብሪ ንቅዱስ ሽምካ ይኹን። ኢየሱስ ስም፣ ኣሜን። እግዚኣብሔር ዝተመስገነ ይኹን። ሎሚ ሓቢርና ንሪኦ ቃል ወይ ስብከት ካብ ዘፍጥረት ኮይኑ፣ ሓንቲ ስድራ ቤት ኣብ ዘፍጥረት ዘላ ኢና ኣተኲርና ክንርኢ። ኣብ ሓንቲ ስድራ ኣተኲርና ክንርኢ ኢና። ካብኡ ናብኡን ከኣ ኣብ ሓደ ካራክተር ወይ ኣብ ሓደ ሰብ ድማ ዝያዳ ጽቕጥ ኣቢልና ክንርኢ ኢና። እቶም ስድራ፣ ስድራ ቤት እንዳ ኢሳቕን ርብቃ በዓልቲ ቤቱን እዮም። ጸቒጥና ንሪኦ ድማ ያዕቆብ ክኸውን እዩ። ኢሳቕ ከመይ ኢሉ ከም ዝተወልደ፣ ኣብርሃም ከመይ ነይሩ፣ እቲ ዛንታ ኩሉ ንፈልጦ ኢና። ብድሕሪኡ ርብቃ መጽያ ሰበይቱ ክትከውን ከላ፣ ክውድእ ከሎ ዘፍጥረት 24 ከምዚኣ ኢላ ትውድእ ማለት እዩ። ርብቃ ድማ ወሰዳ እሞ ሰበይቱ ኾነት፣ ፈተዋ እውን። ይስሐቅ ከኣ ድሕሪ ሞት ኣዲኡ ተደበሰ። ኢየሱስ ክርስቶስ ጎይታ እዩ። እምበኣር እዛ ስድራ እዚኣ ብደበስ ዝተበገሰት ስድራ እያ። ሳራ ሞይታ፣ ሓዚኑ ነይሩ፣ ተጸናኒዑ እውን ነይሩ ክኸውን ይኽእል እዩ። ምጽንናዕን ደበሳን በበይኑ። ሓቀይ? ንፈልጦ። ምጽንናዕን ደበሳን በበይኑ። ገለ ሰብ ይጉዳእካ፣ ፍለየካ ወይ ዝኾነ የጋጥመካ እሞ፣ ምስ ግዜ ድዩ ብዝተፈላለየ ኩነታት እናረሳዕካዮ እንዳተመሓየሽካ ልብኻ እንዳተጸናንዐ ክኸይድ ይኽእል እዩ። ደበሳ ግን መተካእታ ክወሃበካ ከሎ። ኣሜን። ኢየሱስ ክርስቶስ ጎይታ እዩ። ስለዚ መተካእታ ናይ ኣዲኡ ምስ ተዋህበቶሲ ተደቢሱ። ብምኽንያት እዩ። ናይ ፊልጵ ጸሓፊ እንታይ ይብል? ገለ ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ? ከምዚ እዩ ደበሳ ናይ ፍቕሪ። ሎሚ ብሽም የሱስ ክርስቶስ ደበሳ ናይ ፍቕሪ ይኹነልኩም። እዚ ጎዲልኒ፣ እዚ ኮይነ፣ ደሓን እኳ ተጸናኒዐ፣ ይሓይሽ ትብል ዘለኻ፣ ሎሚ ደበሳ ናይ ፍቕሪ ይምጻልካ። ኣሜን። ደበሳ ናይ ፍቕሪ ኮይኑሉ ይስሐቅ። በዚ ደበሳ ናይ ፍቕሪ ድማ እታ ስድራ ቤት ቆይማ ተበጊሳ ኣላ። ብድሕሪኡ ንኸባቢ 20 ዓመት ዝኸውን ውሉድ ኣይነበሮምን። እግዚኣብሔር ድማ ምስ ለመኖ ይስሐቅ ስለ ሰበይቱ ርብቃ ንኣምላኽ ለመኖ እሞ ኣምላኽ ከኣ ተለመኖ ኢሉ። ኣሜን። እግዚኣብሔር ንዝልምንዎ ዝልመን ኣምላኽ። ኢየሱስ ክርስቶስ ጎይታ እዩ። ተለመኖ እሞ ሰበይቱ ድማ ርብቃ ጠነሰት ይብለና። ብድሕሪኡ ኣብ ከርሳ ማንታ ከም ዝነበሩ ትብኣሲ ድማ ገና ኣብ ከርሳ ከም ዝተጀመረ ቃል ኣምላኽ ነግረና። ምድፍፋእ ኮይኑ ኣብ ውሽጢ ዓቕላ ጸቢብዋ። ከምዚ ተኾይኑስ ንምንታይ ይነብር ክሳብ ትብል፣ ክሳብ ተማርር ኮይና። ብድሕሪኡ ናብ ኣምላኽ እምበኣር ክሓትት እየ ኢላ ኸይዳ። ምድፍፋእ ክኸውን ከሎ ናብ ኣምላኽ ከድኩም ሕተቱ። ሕራይ ዶ? ኢየሱስ ክርስቶስ ጎይታ እዩ። ምድፍፋእ ምስ ኮነ እምበኣር ሕጂ ናብ ኣምላኽ ከይደ ክሓትት እየ። ናትካ ግብረ መልሲ፣ ናትካ ቴክኒክ፣ ናትካ ሜላ ገለ ምቕዳም ኣየድልየካን እዩ። ኣዕሚቕና ኣቲና ክንርኢ ኢና ደሓር። ሕጂ ናብ ኣምላኽ ክሓትት ክኸይድ ምድፍፋእ ይኸውን ኣሎ። ናብ ኣምላኽ ከይዳ ምስ ሓተተት እግዚኣብሔር እቲ ምስጢር ገሊጽላ። ክልተ ህዝቢ እዩ ዘሎ ኣብ ከርሳ። እቲ ንእሽተይ ዓቢ ክኸውን እዩ። በቃ እሱ እዩ ገዛኢ ዝኸውን ገለ ኢሉ ንፈልጦ ኢና እቲ ዛንታ። ጽቡቕ ገይሩ ገሊጽላ፣ ተረዲእዋ ሽዑ፣ ፈሊጣቶ ኣላ። ሕዙለይ ሕጂ። ፈሊጣቶ ኣብ ውላድ ከኣ ተበጺሑ። ክውለዱ ከለዉ 26፣ 25፣ ጥቕሲ 26 ኣለኹ። ድሕሪ እዚ ድማ ኣብ ግዜ ሕርሲ ማለት እዩ፣ ይቕሬታ ልዕል ኢለ፣ 25። እቲ ቅድም ዝወፀ ቀይሕ ኩልንትንኡ ኸዓ ጸጉሪ ማቕ ዝመስል ነበረ፣ ስሙ ኸዓ ኤሳው ኣውፅሉ። ድሕሪ እዚ ድማ ሓዉ ወፀ፣ ኢዱ ኸዓ ኩርኹር ኤሳው ሒዛ ነበረት። ስሙ ድማ ያዕቆብ ተባህለ። ኣነ እንድዒ ከምዚ ዓይነት ሕርሲ ተራእዩ ይፈልጥ ዶ ኸውን ኣብ ዓለም? ተላጊቦም ዝውለዱ ኣለዉ፣ ሓቀይ? ተላጊቦም ገለ ዝውለዱ፣ ገለ ዲፎርሚቲ እዩ እሱ ኸዓ። ኣይለቀካን እየ። ፈጺመ ኣነ ኣይሰደካን እየ፣ ኣነ እየ ቅድሜኻ ዝኸውን። እቲ ምድፍፋእ ኣብቲ ማህፀን፣ ኣብቲ ውሽጢ ጸኒሑ ዝሪኦ ሰብ ኣይነበረን፣ ሓቀይ? ዝሪኦ ሰብ ዋላ ሓደ ኣይነበረን እቲ ምድፍፋእ። ምድፍፋእ ንግዳም ክወፅእ ከሎ ግን፣ ክቕላዕ ክጅምር ከሎ፣ ሰብ ክሪኦ ክጅምር ከሎ፣ ከምዚ ገይሩ ኩሩ ኩሩ ኣጥቢቑ ሒዝዎ። ያዕቆብ ማለት መንዛዒ ማለት እዩ። መንዛዒ ወሳዲ ማለት እዩ። ኩሉ ንዓይ በሃሊ ማለት እዩ። ኣነ እየ በቃ ቀዳማይ፣ ፍጹም ኣይሕለፈኒ ማለት እዩ። ሰንቢደን ተን መሕረስቲ፣ ዋዕ፣ እንታይ ዓይነት መንዛዒ ደኣ እዩ ዝዳ? እቲ ማህፀን ዝኸፈተ እቲ ቀዳማይ ክኸውን ዝግብኦ። ደሓር ክንመጾ ኢና። እቲ ናይ እግዚኣብሄር እሞ እሱ እንዲ ገለ፣ ደሓር ጽቡቕ ጌርና ክንርእዮ ኢና። ሓሳብ እግዚኣብሄር፣ ምስጢር ኣምላኽ ተገሊጽልካ፣ ገለ ቀዳማይ ክትከውን ኢኻ፣ ተማናዛዚዕካ፣ ተማናጣጢልካ ዝውሰድ ነገር ኣይኮነን። ደሓር ክንርእዮ ኢና። እዚ መንዛዕ ኢለን ያዕቆብ ከኣ ኢለንኦ ንዑ ማለት እዩ። ብድሕሪኡ እዞም ክልተ መንእሰያት ኣቦኦም ወዲ 60 ኮይኑ ማለት እዩ፣ ክውለዱ ከለዉ ናይ 20 ዓመት ጋብ ነይሩ። ዓብዮም ሕጂ። ዓብዮም እቲ መጀመርያ ዝተወልደ ኤሳው ሃዳናይ ኮይኑ ኣብ መሮር ይውዕል፣ ምውዓሉ ምሕዳሩ ምስ እንስሳታት ኮይኑ ማለት እዩ። ኩሉ ጉዳዩ ምስ እንስሳታት። እቲ ሓደ ኸኣ ኣብ ቤት ኣብ ክሽነ ጸብሒ ንፉዕ ኸሻኒ እዩ። ምስ ኣዲኡ ኮይኑ ጸብሒ ክሰርሕ እዩ ዝውዕል። ዝተፈላለዩ ሰባት ኮይኖም ማለት እዮም። ደይራኸብ ባህሪኦም፣ ጠባዮም፣ ድሌታቶም ክልተ ጫፋት ኮይኑ። ሓደ መዓልቲ ኣብ ሃድን ውዒሉ ምስ እንስሳታት ኣይሰለጦን ኤሳው። ደኺሙ፣ ተሰኒፉ፣ ጠምዩ ንገዛ ክመጽእ ከሎ፣ ያዕቆብ ከኣ ኣብ ገዛ ኮይኑ ከመይ ዝበለ ቀይሕ ጸብሒ ግን ዓደስ እዩ። ጸብሒ ብርስን። ጸብሒ ብርስን ከሻሽኑ ምጸንሐ ክኣቱ ከሎ ሽታ ሃገገገግ ሸቲትዎ። ምስቲ ጠምዩ ዝጸንሐ ገለ ምኽኣል ሲኑ። "ሓወይ፣ ጠምየ እንዴ ዳ፣ ካብ ጸብሒ ካባ ንእሽተይ ኣብልዓኒ።" ዘደንጹ መልሲ ኣለዉ፣ ዘደንጹ ግብረ መልሲ ናይ ያዕቆብ። "ትበልዕ ደሊኻ? እወ። እምበኣር ክበካ ክእል እየ።" ቀሪቡሉ ኮይኑ ስማዓኒ። እንጀራ ድዩ ዋላ በቲ ናቶም ቻፓቲ እንታይ እዩ ናይ እስራኤላውያን እዮም ትፈልጥዎ እቶም ኣነበርኩም። ገይሩ፣ እታ ጸብሒ ገይሩ፣ "ትበልዕ እንተኾንካ ግን፣ ቀሪቡ፣ ትበልዕ እንተኾንካ፣ ብኹርናኻ ሽጠለይ መጀመርታ።" እንታይ ዓይነት ሓዊ እዩ? እንታይ ዓይነት ሕውነት እዩ እዚ? ከመይ ኢሉ መጸልካ ሓሳብ ኣብ ልብኻ? ከመይ ኢሉ ይመጸልካ ከምዚ ዓይነት ሓሳብ? ያዕቆብ ግን ገና ክጻናቶ እዩ ጸኒሑ። መዓስ እየ መንዚዑ ክወስዳ ካብ ከብዲ ተባኢሱ ኣብ ደገ ወፂኡ ተፈቲኑ ኣይሰለጦን። ድሕሪኡ ጸጥ ኢሉ ክጻናቶ እዩ ጸኒሑ። ክጻናቶ ምስ ደኸመ ኣድቫንቴጅ ክወስደሉ። ከምኡ ኣሎ። ኣብዚኣ እየ ዝረኽቦ ድብል ሰብ ኣሎ። ኣብታ ድኻምካ ኣድቫንቴጅ ዝወስደልካ ግዜ መን እዩ? በዓል እያሱ ክኸዱ ከሎ ኣማሌቅ ድዩ? እስራኤል ደኺሙን ተሰኒፉን ከሎ ሕጂ እየ ዘጥቅዖ፣ ሕጂ እየ ኣድቫንቴጅ ዝወስደሉ። በቃ ከምኡ ኣሎ። ከምኡ ሓዊ ኣሎ። ሓዊ ድበሃል ከምኡ ኣሎ። ኢየሱስ ክርስቶስ ጎይታ እዩ። ኣብታ ድኻምካ፣ ኣብታ ሽግርካ፣ ኣብታ ሰብ ዘድልየካ ሰዓት፣ ኣብታ ደገፍ ዘድልየካ ምጽእ ኢሉ ኣድቫንቴጅ ዝወስድ መንፈስ ሎም እግዚኣብሔር ካብዚ ጉባኤ ይገልብጦ። ኢየሱስ ክርስቶስ ወዲ ኣምላኽ እዩ። ብኹርና ማለት ኣብቶም ዕብራውያን ማለት እዩ፣ ኣብቲ ባህልን ልማድን ብዙሕ ትርጉም እንዲ ዘለዎ፣ ሰለስተ ካብቲ ነገራቱ ግን ሒዝዎ ዘሎ ንሕጂ ሰለስተ ክጠቅስ ማለት እዩ። ሓደ ብኹርና ማለት ካብቲ ናይ ወለድኻ ናይ ስድራ ቤትካ ሃብቲ፣ ካብቲ ፕሮፐርቲ ብምሉኡ ፍርቂ፣ ዳብል ፖርሽን፣ ሶሪ፣ ዕፅፊ፣ ዳብል ፖርሽን፣ ዕፅፊ ኢኻ ትወስድ ሓደ ማለት እዩ። ካልኣይ ናይቲ ስድራ ቤት ኣቦኻ ደኺሙ ድዩ ኣሪጉ ድዩ ወይ እውን ብሞት ምስ ተፈልየ ናይቲ ስድራ ቤት ዋና ሓላፍነት ወሳዲ ንስኻ ኢኻ። ናይ ሊደር፣ ናይ መሪሕነት ቦታ ንዓኻ እዩ። ሳልሳይ ከዓ ከም ካህን ኮይንካ ነቲ ስድራ ቤት እትኣሊ ናይ ክህነት መዝነት ደለካ ንስኻ ኢኻ። ቅድሚ ክህነት ለዋውያን እንተ ደኣ ኣብ ዘጸኣት 13 ዘሁልቁ 13 ርኢናዮ፣ በዚ ምኽንያት እዚ ማህፀን ዝኸፈተ ዘበለ በኹሪ ኩሉ ሰብ ይኹን እንስሳ ይኹን ናተይ እዩ፣ ናተይ እዩ። ደሓር እዮም እቶም በኹሪ ኩሎም ብለዋውያን ተተኪዮም። ብለዋውያን ዝተተክኡ ከዓ ምራኽ ንዝክራ ኢና። እታ ናይ ምራኽ ዛንታ ምስ ኮነት ናይ እግዚኣብሔር ዝኾነ ናባይ ፈለ ምስ በለ በቃ እቲ በኹሪ ተሪፉ ናብ ለዋውያን ከይዱ እምበረ ኣብ ሓዲአን ኣብ ዘጸኣት ኣብ ዘሁልቁ ከይትኸውን 3 ሙሴ ድማ ኢሉ መስዋዕቲ ዝስውኡ ኣጓብዝ ለኣኸ ትብል ኣላ። ቅድሚ ክህነት ድሕር ከይድኩም ኣንቢብኩሞ እቶም ኣጓብዝ ካበይ ዝመፁ እዮም? በኹራት እዮም። በኹሪ፣ በኹሪ፣ በኹሪ መስዋዕቲ ክስውኡ ክእሉ ነይሮም። ከምዚ ናይ ኢዮብ ዛንታ ማለት እዩ። ብዝኾነ እዚ እቲ ናይ በኹሪ ጠቕምን በረኸትን ማለት እዩ። ነዚ ብምሉኡ ግን ኤሳው ኣነ ሕጂ ክመውት ደልየ ከለኹ ብጥሜት እንታይ እዩ ብኹርና? እንታይ እዩ ብኹርና? ቧዕ እሞ ትምሕለለይ ዶ? መሓል ሓሳብካ ከይትልውጥ መሓል ኣምሒልዎ መሓለሉ ብለና። መሓለሉ እሞ ብኹርንኡ ንያዕቆብ ሸጠሉ። ያዕቆብ ድማ ንኤሳው እንጌራን ጸብሒ ብርስንን ገይሩ ሃቦ። ንሱ ድማ በሊዑን ሰትዩን ተንስአ ከደ እውን። ኤሳው ትጸሓፈ ሕጂ ረይዎ ተገሪሙ። በሊዑ ሰትዩስ ማንም ነገር ከም ደይኮነ ከይዱ። ጸሓፋይ ተገሪሙሲ ኤሳውሲ ንብኹርንኡ ከምዚ ገይሩ ነዓቓ። እዚ ክዝርዝረልኩም ዝጸናሕኩ በረኸት ወይ ድማ ሓለፋታት ናይ ብኹርናሲ ብሓንቲ ቀያሕ ጸብሒ፣ ብሓንቲ ጸብሒ ዓደት። ዕብራውያን 12 እቲ ጸሓፋይ ክጽሕፍ ከሎ፣ ልብኹም ከይተርር መሪር ሱር በቒሉ ከየጨንቐኩም ገለ ምስ በለ፣ ከምቲ ንሓንቲ ብልዒ፣ ንሓንቲ ብልዒ ንሓላፊት ነገር ኢሉ ብኹርንኡ ዝሸጠ ኤሳው ከይትኾኑ። ሽዑ ተመሊሱ ብንብዓትን ብኣውያትን በረኸት ክወርስ እኳ እንተደለየ ኣይኮነሉን። እዚኣ ኸነጽንሓ ኢና። እታ መጀመርያ ንሓንቲ ብልዒ ዝሸጠ ብኹርና ንውሰድ። እታ ተመሊሱ በረኸት እንተደለየ ዳሕራይ ክንሪያ ኢና። ብኹርና ሸይጥዋ ኣሎ፣ ሓቀይ? በረኸት ግን ገና ኣላትኒ ድሓን ኢሉ እዩ ዝሓስብ ዘሎ ኤሳው። ብኹርና ሸይጥካስ በረኸት ክትረክብ በበይነን እየን። እዚኣ ብኹርና እዚአን እየን፣ ተን ሓለፋ ዝዘርዘርኩልኩም እየን። ምርቓ ናይ ኣቦ ንበኹሪ ዝምርቖ ኸዓ በረኸት ከዓ ኣላ። ኤሳው ንብል ኣለና። ክንደይ ኤሳዋት ኢና ሎሚ ቤት ኣምላኽ ዘለና? ክንደይ ኤሳዋት ኢና ነቲ ክቡር ነገር፣ ነቲ ክቡር ረኺብናዮ ዘለና መሰል ብክርስቶስ ኢየሱስ ብሓላፊ ብልዒ ኣብ ዋጋ ዕዳጋ ነእቱ፣ ብሓላፊ ብልዒ እንሸይጥ፣ ንሓንቲ ብልዒ፣ ንምድራዊ ነገር ማለት እዩ፣ ዋላ ሓንቲ። ነቲ ሓላፋይ፣ ነቲ ምድራዊ ነገር፣ ንሓንቲ ብልዒ ክንብል፣ እቲ ብኹርና፣ እቲ ክቡር ነገር ኣብ ዋጋ ዕዳጋ ዘእተናዮ ክንደይ ኢና? ብፍላይ ኣብዚ ምዕራባዊ ዓለም። ኣብዚ ምጽእ ምስ በልኩ ሓደ ሰለስተ ኣርባዕተ ዘላለኽዎም መንፈሳት ኣለዉ። ምስ ጋሻ ከለኹ ትሒዘ ማለት እዩ። ከም በዓል ናይ ደሊላ መንፈስ ንኣብነት። ምስ ጸጉርኻ መጺኻ በቃ ገለ ዓይነት ጸጋን ኣገልግሎትን ኣብዚ ዓዲ ምጽኡ ልጽ ኣቢሉ ንስኻ ከም ማንም ሰብ ኢኻ። እስኻ ከም ማንም ሰብ ኣይኮንካን። ንስኻ ከም ማንም ሰብ ኣይኮንክን። ኣብ ምዕራባዊ ዓለም ትማሊ ብቕብኣት ተገልግል ነርካ፣ ሎሚ ብቕብኣት ተገልግል። ትማሊ ንኣምላኽ ትነብር ነርካ፣ ሎሚ ንኣምላኽ ትነብር። ዓዲ ተለወጠ፣ ሲስተም ተተለወጠ ዘገድስ ኣይኮነን። ልጽ ኣቢላ ባዕሉ ኢልዋ፣ "ሓይለይ ካባይ ይኸይድ፣ ከም ማንም ሰብ ከኣ ይኸውን።" ከም ማንም ሰብ ኣይኮንካ። ካልኣይ ኣብዚ ምዕራባዊ ዓለም ዘላለኽዎ ኩሎም ኣይንገልጾም ኢና፣ ድሓን ናይ ኤሳው ጥራይ ገሊጸ ናብቲ ቀንዲ ሓሳበይ ክምለስ እየ። ካልኣይ ከኣ ናይ ኤሳው መንፈስ፣ ነዚ ምድራዊ ነገር ብኹርናኻ ኣረስ ኣቢሉ እንታይ እዩ ብኹርና? ክሳብ ትርስዖ፣ ማንም ነገር ከም ዘይኮነ ክሳዕ ዝመስለካ ትርስዖ። ኣብቲ ሓላፊ ነገር ተተኩር ማለት እዩ። ኢየሱስ ክርስቶስ ጎይታ እዩ። ብድሕሪኡ ነዛ ስድራ ቤት ሓንቲ ፈተና ገጢማታ፣ ጥሜት ኣጋጢሙ፣ እግዚኣብሔር ከኣ ንይስሐቅ ኢልዎ፣ "ድሓን ናብ ግብፂ ትውረድ፣ ኣነ ክባርኸካ እየ። እቲ ነቦኻ ኣብርሃም ዝመሓልኩሉ ማሕላ ከቑመ እየ። ድሓን ኣጆኻ ኣይትውረድ።" ተሪፉ እግዚኣብሔር ከኣ ከምቲ ዝበሎ ከም ዝገበረሉ፣ ኣብ ግዜ ድርቂ፣ ድርቂ ኣትዩ ንብል ኣለና፣ ጥሜት ኣትዩ ንብል ኣለና፣ ንሱ ግና ዘርእዩ 100 ካዕበት ከም ዝረኸበ። ኢየሱስ ክርስቶስ ጎይታ እዩ። እቲ ዝባርኽ ኣምላኽ እኳ እዩ። እስኻ ምእዛዝ ጥራይ ስራሕካ። ናተይ ጉዳይ ምእዛዝ ጥራይ። ክትወርድ እኮ ትኽእል ኢኻ ናብ ግብፂ። ገዲፎም እኮ እዮም። ኣብ መጽሓፍ ሩት እኮ እንዳ ኣቢሜሌክ እኮ ከይዶም እኮ እዮም። ቤት እንጌራ ጥሜት ስለ ዝኾነ ከምዚ ናይ ሕጂ ከይዶም እኮ። ከይዶም እኮ ናብ ምድሪ ሞኣብ። ክትከይድ እኳ ትኽእል ኢኻ። ኣብዚ ምዕራፍ 2 ሩት ጽቡቕ ጌርና ተማሂርና ነርና ኢና። ዝክርዎ ኢኹም ውጽኢቱ እንታይ ከም ዝኾነ። ኣይትውረድ ናይ ግብፂ ድሓን፣ ክባርኸካ እየ፣ ባዕለይ ኣለኹ። እቲ ነብርሃም ዝመሓልኩሉ ከቑመ እየ፣ ኣብዚ እንድሕር ኮይንካ ምስ በሎ፣ እንተዘርአሲ 100። ኣብ ኖርማል ግዜ፣ ባይዘወይ፣ ኣብ ውሁብ ግዜ 100 ካዕበት ዘይሕፈስ ኣይኮነን፣ ይሕፈስ እዩ። ኣብ ግዜ ደርቂ ግን ፍጹም ኣይሕሰብን። እግዚኣብሔር ግን ኣብ ድሌቱ እዩ ዝባርኽ። ኣብ ደርቂ ባርኽ፣ ኣብ ኩሉ። ኣብ ምልኣት፣ ኣብ ጎደሎ፣ ኣብ ሒደት፣ ኣብ ብዙሕ። ሰብ ግን ክእዘዝ ጥራይ እዩ ዘለዎ። ብድሕሪኡ እታ ናይ ረሓቦት ነገር ከዓ ትንክፍ ከብለልኩም ኣብዛ ምዕራፍ ዘላ፣ በቃ ክልተ ግዜ ገለ ደፋፊኖምሎም፣ ሳልሳይ ረሓቦት ኮይኑ እግዚኣብሔር ኣርሒብልና ተባሂሉ፣ በቃ ምስጋና ኮይኑ ክነጥሮ ኢና ድሓን ንሕጂ እሱ። ብድሕሪኡ 34፣ ኣብዛ ሒዘያ ዘለኹ ምዕራፍ 26 34፣ ኤሳው ወዲ 40 ዓመት ምስ ኮነ ድማ ንዩሂዲት ጓል ብኤሪ ሔታዊ፣ ንበስማት ጓል ኤሎን ሔታውን ኣንስቲ ኣተወ ኢሉ፣ ክልተ ኣንስቲ ተመርዕዩ። እቲ ቀንዲ ቀንዲ ፍጻሜታት ትንክፍ ትንክፍ ኣቢለ እየ ዝሓልፍ ዘለኹ። እዚኣተን ከኣ ንይስሐቅን ንርብቃን ጓሂ ልቢ ኮኖም። ብደበሳ ናይ ፍቕሪ ብሓጎስ ዝተጀመረት ስድራ፣ ካልኦት ኣዋልድ ካብ ፍቓድ ከመይ ኢላ ርብቃ ከም ድመጸት ንዝክሮ ኢና። እዚ ኸኣ ኣንስቲ ሔታውያን እዚኦም ከነኣናውያን እዮም። ከነኣናውያን ኣንስቲ ብምምጽኡ ከምቲ ንዑ ቃሕ ድብሎ፣ ወላ ሓንቲ ምስ ሓሳብ ኣምላኽ፣ ምስ ፍቓድ ኣምላኽ የለን ኤሳው። ምውዓሉ ምሕዳሩ ምስ መን ኢለኩም እየ? ምስ እንስሳታት እዩ። ርዳእና ኣሎ ድዩ? ኢየሱስ ክርስቶስ ጎይታይ። ምስ ኣምፀአን ነዘን ክልተ ሔታውያን ኣንስቲ ከነኣናውያን ጓሂ ልቢ ኮይኖም ብጣዕሚ ከም ዘመረራ። ደሓር ርብቃ ክተማርር ከላ እታ ዓንተወይ ዝበለታ፣ "ከምዚ ተኾይኑ ደኣ ኣነ ንምንታይ ይነብር?" ደጊማታ እያ በዘን ኣንስቲ። ብድሕሪ እዚ ዛንታ እዚ፣ ንምንታይ ከም ድሎ ኣለኹ ደሓር እንዳኣሰርናያ ክንከይድ ኢና። ድሕሪ እዚ ዛንታ እዚ ሓደ ዘገርም ዛንታ ይኸውን። ይስሐቅ ይኣርግ፣ ኣዒንቱ ኸኣ ጽልግልግ ኢለን ምስ ሓመቓ፣ "ምስ ህዝበይ ከይተኣከብኩ ከለኹ፣ ከይሞትኩ ከለኹ፣ ሕጂ ክምርቐካ ንዓ፣ እስኻ ኤሳው ወደይ፣ ቦኽሪ ማህፀን ዝኸፈትካ።" እግዚኣብሔር ኢለኩም እየ፣ ሓሳቡ ኦሬዲ ንርብቃ ገሊጽላ፣ ፕሮባብሊ እውን ይፈልጥ ነይሩ፣ ዕሊላቶ ነይራ ክትከውን ትኽእል እያ፣ ሰብኣያ እዩ። እሱ ግና ንዓ ሃዲንካ ከምቲ ዘልመድካኒ ጥዑም። ባይዘወይ፣ እዛ ስድራ ቤት እዚኣ ነናታ እያ ሒዛ፣ ገጋንታ ኣለዋ። እቲ ሰብኣይ እዩ፣ ናይ ሰብኣይ ነገር ኣለዎ፣ እቲ ኸኣ ናይ ሰበይቲ ነገር ኣለዎ። ምስ ኣዲኡ እዩ፣ ዕላሉ፣ ስርሑ፣ ጉዳዩ ምስ ኣዲኡ እዩ፣ ኩሉ ነገር። ፌቨሪቲዝም ኣብ ውሽጢ ስድራ ቤት፣ እቲኣ ነቲ ጥራይ ትፈቱ ብሊጻ፣ ነቲ ጥራይ ትርኢ፣ እሱ ኸኣ ንኤሳው ጥራይ። ጽቡቕ ኣይኮነን። ኣብ ስድራ ቤት ንደቅኻ ነናትካ ሒዝካ ከምዚ ዓይነት ጽቡቕ ኣይኮነን። ውጽኢቱ እውን ሕማቕ እዩ ድኸውን ዘሎ። ከምቲ ደልመድካኒ ትሰርሕ ነይራ ድያ ርብቃ? ክሳብ ትዳናገር ኢኻ ትኸውን፣ ጸብሒ መግቢ ገለ መለ። እቲ ሰሪሑ ሃዲኑ ጸብሒ የብልዖ፣ እቲ ናቱ ሰርሕ ዓደስ ገለ። ከመይ እዩ ነይሩ እቲ ስድራ? ኣይርዳእካን እዩ። ኣምጻለይ ሕጂ ነብሰይ ክትምርቐካ እያ፣ ክባርኸካ እየ ገለ ምስ በሎ ከይዱ። ምስ ከደ ከምኡ ክብሎ ከሎ መቸም ሰበይቲ ቀስ ኢላ ሰሚዓቶ። ንዓ ኣቦኻ ከምዚ ከምዚ ኢልዎ ኣሎ ንሓውኻ እሞ ሕጂ ንዓ ተጓየ ክልተ መሓስእ ኣሎ፣ ከምቲ ኣቦኻ ዝፈትዎ ጥዑም መባልዕ ሰሪሐ ሕጂ ክበካ እየ። ተኣቱ ምርቓኻ ትወስድ። ተሓባባሪት ናይ መንዛዕትኻ እዚኣ። መንዝዕ ሕጂ ኸድካ በረኸት ውሰዳ ትብሎ። ዋዕ! ያዕቆብ ጽቡቕ ሓሳብ፣ ጽቡቕ ሓሳብ፣ እዚ ደኣ ወርቂ ሓሳብ፣ ግን ኣቦይ ተፈለጠኒ። ከይተሓዝ ይሽግሩ፣ ከይርከብ። ፍልልይ ኣለዎ ሓቀይ? ዋእ፣ እዚ ደኣ ከምዚ ደኣ ግበር እዩ ክብል ሰብን እሞ ከይርከብ፣ ተተረኸብኩኸ፣ ተተተሓዝኩኸ። ፍልልይ ኣሎ። ጽቡቕ ሓሳብ። ግን ኣቦይ እንተ ደኣ ፈሊጥኒ፣ በረኸት ኢለ ዝኸድኩ መርገም ሒዘ ክመጽእ። መርገም ከየምጽእ፣ ከይፈልጠኒ። ደሓን፣ ባዕለይ ኣለኹኻ። መርገምካ ኣብ ልዕለ ይኹን። ከምቲ ድግበር መቸም መኺራ፣ ቆርበት ገይራ፣ ገለ ገይራ፣ ክዳኑ ኸኣ ለዋዊጣ። የእትያቶ መቸም። ምስ ኣተወሲ፣ ረእዩ፣ ረእዩ፣ ኣብ 20። ይስሐቅ ከኣ ንወዱ፣ "ከመይ ኢልካ ክንድዚ ብቕልጡፍ ረኸብካ?" ኢልዎ፣ ተገሪሙ። "ከመይ ኢልካ ከምዚ ቀልጢፍካ ደኣ ረኺብካ ወደይ?" በሎ። ንሱ ድማ፣ "እግዚኣብሔር ኣምላኽካ ኣብ ቅድመይ ኣገባገበለይ" በሎ። ኣቤት፣ ኣቤት። ረእይዎ ድፍረት፣ ድፍረት እኮ ከምኡ እዩ። እግዚኣብሔር ኣምላኽ እምበር ኣየገባጊብለይ ንኽሕሱ፣ ንኸታልል፣ ንኽጥብር። ሓንቲ ክትስሕቑ፣ ሓንቲ ምስክርነት ኢላ ዝነገረታ ሰበይቲ ክነግረኩም እየ። ሓደ ግዜ ሓንቲ ሰበይቲ ጎይታ ተቐቢላሲ ጀሚራ ትምህርቲ ድሕነት ትመሃር ገለ ኣብ ቸርች ገለ። ሕጂ ጎረቤታ ነይራታ ዘይደሓነት ሰበይቲ። ሕጂ በቃ ይበኣሳ ነይረን እየን ቅድም ገለ፣ ደሓር በቃ ሕጂ ጴንጠ ኮይና እያ ገለ ኢላ ከኣሳ ኣድቫንቴጅ ክትወስድ ነበርና። በቃ ትጸርፋ፣ ኣንቲ ግደፊ ትብላ፣ ትጸርፋ፣ ኣንቲ ግደፊ፣ ግደፊ ገለ ትብላ። ሽዑ መቸም ኣብዚሓቶ ገለ መለ። ሽዑ ትድግበር ገይራ፣ እታ ኣማኒት ኮይና ደላ ሰበይቲ ቸርች ኸይዳ ንምሸቱ ምስክርነት ኢላ፣ ኣነ ምስክርነት ኣለኒ ኢላቶም። ትፈልጥዋ እንዲኹም እታ እገሊት ጎረቤተይ ታላሕ ተብለን ነበረት ቀደም። እወ። በቃ ጴንጠ ኮይና ኢላ ሎማዓንቲ ረቢሻትኒ፣ ግደፊ፣ ግደፊ፣ ግደፊ ኢለያ። ምስማዕ ኣብያ፣ ጎይታ ኣብ ኢደይ ኣሕሊፉ ሂብኒ፣ ተደከርክዋ። ተደከርክዋ። ዝገርም እዩ። እግዚኣብሔር ኣምላኽ ካጋባጊብለይ ሰሊጥኒ ሃዲነ መጽየ፣ ድብላዕ ሒዘልካ ኢልዎ። መቸም ኣቦኡ ኣይቀሰነን። ዋእ፣ ድምጽኻ ከምዚ፣ ኢድካ እኳ ከምዚ፣ ደሓር ክስዕሞ ከሎ እታ ክዳን ኣጋግያቶ ማለት እዩ። ይስሐቅ ክሳብ ክንድኡ ንምንታይ እዩ ከምኡ? እገርመካ እዩ። ያዕቆብ ዳሕራይ ክንሪኦ ኢና። እዚ ኩሉ ንኸይድ ዘለና ብኡ ኣይውዳእን እዩ፣ ክልወጥ እዩ። ክልወጥ እዩ ያዕቆብ። ኣጆኻ ተዳናግር ገለገለ እንተልያ ክትልወጥ ኢኻ። ተስፋ ኣሎ። የሱስ ክርስቶስ ጎይታ እዩ። የሱስ ጎይታ እዩ። ክልወጥ እዩ። ብኸመይ ከም ዝልወጥ ኣብኡ እየ ሕጂ ከተኩር ደልየ። እቲ ድሕረ ባይታ ኣይኮነን ኣገዲስኒ። እቲ ለውጢ ኣብ መወዳእታ ኣገዲስኒ። ዳሕራይ ንባዕሉ ምስ ተለወጠ ከምዚ ዓይኑ ሓሚቐን ገለመለ ኣየዳናገርዎን። ምናሴን ኤፍሬምን ክምርቖም ምስ ኣምጽኦ፣ ኣብዚኣ ከተስተውዕለይ ድደልየኩም እኮ፣ ምሉእ ብምሉእ ምስ ሓሳብ ኣምላኽ፣ ደሓር ነቢ እንዲ ኮይኑ፣ ተለዊጡስ ነቢ ኮይኑ፣ ኣብ 49 ዋላ ተሪኢኹሞ፣ ንደቁ ዝረኽቦም ብምሉኡ፣ በቃ፣ ኮምፕሊትሊ እዩ ተለዊጡ። ህይወቱ ተለዊጡ፣ ኣገልግሎቱ ዋላ ተለዊጡ። ደሓር ክንመጽእ ኢና። ምስ ኣምጽኦምሲ፣ ነቲ በኹሪ ምናሴ ብየማኑ ክጥዕሞ ኢሉ ኣምጺዎ። ምኽንያቱ በኹሪ እንድዩ፣ የማን ኢዱ። ነቲ ኸኣ ብጸጋማይ ጎኑ ዮሴፍ ምስ ኣምጽኦሲ፣ ኣዒንቱ ሓሚቐን፣ ብሓይሊ ዓራቱ ተደጊፉ ተሲኡ። ደሓር ክንመጻ ኢና፣ እታ ተደጊፍካ ምትሳእ። ከመይ ገይሩ ባሪኽዎም? ከምዚ ገይሩ ባሪኽዎም። የሱስ ክርስቶስ ጎይታ እዩ። ዮሴፍ ደስ ኣይበሎን። ኣቦይ፣ ተጋጊኻ፣ እዚ እኳ እዩ እቲ በኹሪ፣ ኢዱ ሓፍ ኣቢሉ ክቕይራ፣ ወደይ፣ ፈሊጠ ኣለኹ። ፈሊጠ ኣለኹ። እግዚኣብሄር እቲ በረኸት ካብ ኣብርሃም፣ ይስሐቅ፣ ያዕቆብ፣ ሽዑ ናበይ እዩ ኸይዱ? እቲ በኹሪ ሮቤል፣ ከም ፍሉሕ ማይ ገንፊልካ ኣብ መደቀሲ ኣቦኻ ብልጫ ኣይትርከብ ተባሂሉ እዩ። የለን ብልጫ፣ እሱ ተሪፉ እዩ። ናበይ እያ ኸይዳ? ናብ ዮሴፍ እያ ኸይዳ። ካብ ዮሴፍ ናበይ እያ ኸይዳ? ናብ ኤፍሬም፣ ናብ ምናሴ ኣይኮነትን ከይዳ። ግን እቲ መደብ ኣምላኽ ከምኡ ስለ ዝነበረ፣ በቃ ኣብታ ላስት ሚኒት ከምዚ ኣማሳቒሉ፣ እታ የማን ኣቐዲሙ ኣምላኽ ኤፍሬም ምናሴን ይብል። ነቲ ንእሽተይሲ ቅድሚት ትገብሮ። ኣብ እስራኤል ኣምላኽ ከም ኤፍሬምን ምናሴን የብዝሕኻ ይባረካ ክበሃል እዩ እናበለ ምርቕ። ነቲ ንእሽተይ እንዳቐደመ። ኣብዚ እውን፣ ኣብዚ እግዚኣብሔር ድሮ እቲ ሓሳቡ ንርብቃ ነጊርዋ ስለ ዝነበረ፣ ኩሉ እቲ ገዛ ሕምስምስ ኢሉ በቃ ከከም ሽጣራኻ ስለ ዝኾነ እምበር፣ እግዚኣብሔር ጣልቃ ኣትዩ እቲ ስርሑን እቲ መንገዱን ካብ ምግባር ዝዓግቶ የለን። እቲ ዝተመደበ እኮ ኣብ ያዕቆብ እኮ ክበጽሕ እዩ እኳ። ምሳይ ኣለኹም? እቲ እግዚኣብሔር ንርብቃ ድበላ ኣብ ያዕቆብ ዝተሓስበ እኳ ክበጽሕ እኳ እዩ። ግን እንታይ ኮይኑ? በቃ ከከም ሽጣራኻ ኣቋራጭ ነቲ ሓሳብ ኣምላኽ ተዘይመንዛዕክዎ፣ በቃ ወላ ሓንቲ ትውስኸሉን ኢኻ ንምኽሪ ኣምላኽ። ምሳሌ ክዛረብ ከሎ 21 ይመስለኒ ኣብኡታት ከባቢ፣ ጥበብ ኮነ፣ ፍልጠት ኮነ፣ ኣእምሮ ኮነ፣ ንምኽሪ ኣምላኽ ዝቃወሞ የልቦን። የሱስ ጎይታ እዩ። ማንም ጥበብ ኢሉ፣ ጥበብ ይኹን፣ ኣእምሮ ይኹን፣ ፍልጠት ይኹን፣ ንምኽሪ ኣምላኽ ዝቃወሞ የልቦን። ክፍጸም እዩ እኮ ውዒሉ ሓዲሩ። እቲ ናይቲ ሰብ ምትእትታውን፣ እቲ ታህዋኽን፣ እቲ ጌጋታትን፣ እቲ ስስዐታትን ኢና ግን ንርኢ ዘለና ሕጂ። ብድሕሪኡ ምርቑ ተቐቢሉ፣ ንዝክሮ ኢና፣ እቲ ምርቓ ምስ ወጸ፣ ቡቡ እዩ ድብል። ንእሽተይ ደንጒቱ እውን። ቡቡ፣ ትውጽእ ምስ በለስ ምጽእ ኢሉ ኣትዩ። ኣምጽኤልካ በል። ሽዑ ኣቡ ይስሐቅ ንባዕሉ ብርቱዕ ስንባድ ከም ዝሰንበደ፣ ኣምጽኤልካ በል ምስ በለ፣ ዋዕ፣ ኣነ ዝመረቕክዎ ሰብ ኣሎ፣ ምሩቕ ከኣ ክኸውን እዩ። በቃ፣ መሪቐ እንዴ። እሱ ከኣ ምሩቕ እዩ እቲ ዝመረቖ። ንመን እንዴ መሪቐ? 36፣ ኤሳው ከኣ ክልተ ሳዕ ጠቢሩኒ፣ ብኹርናይ ወሰደ፣ ሕጂ ከኣ እንሆ ምርቓይ ወሰደ፣ ስሙ ዶ ግዳ ያዕቆብ ኣይኮነን? ሓንቲ ወይ ትጽንሓልና ድበልኩም ዕብራውያን ኣብዚኣ ክንሪኣ ኢለ። ኤሳው ክልተ ሳዕ ጠቢሩኒ። ሕራይ ኣብቲ መጀመርያ ፈትዩ እናተረድኦ ከሎ ንብኹርንኡ ንዒቑ ኣሕሊፉ ሂብዋ። ሓቀይ? ሕራይ ጠቢርኒ ብል ኣሎ። ካልኣይ ግዜ ኸዓ ሕጂ ምርቓይ። ናብታ ናይ ዕብራውያን 12 ክንምለስ ኢና ሕጂ። ብኹርንኡ ምስ ነዓቓሲ ተመሊሱ ብንብዓትን ብብኽያትን በረኸት ክወርስ እኳ እንተደለየ መጺኣ ኣላ ድያ? ኖ፣ ኖ፣ እታ ዕብራውያን 12 እባ ግበርለይ። 12 ቁጽሪ ሕራይ፣ እወ፣ ኣብዚ ኣላ። ሓደ እኳ ካብ ጸጋ ኣምላኽ ከይጎድል ንብዙሓት ዘርክስ ገለ መሪር ሱር በቒሉ ከይጨነቐኩም ተጠንቀቑ። ከምቲ ንሓንቲ ብልዒ ብኹርንኡ ዝሸጠ ኤሳው መጀመርያ እንታይ ገይርዋ ኢልና? ብብልዒ ሸይጥዋ ኣሎ፣ ምሽ? ሓደ እኳ ኣመንዝራ ርኹስ ከይከውን ተጠንቀቑ ምስ በለ፣ ንሱ እውን ጸኒሑ እኳ በረኸት ክወርስ እንተደለየ፣ ብንብዓት እናደለያ ክነሱ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም። ያኢ ብኹርና ሸጥካስ በረኸት ክትቅበል ኣይሕሰብን፣ ኣይከውንን። ኣነጺሯ ብኹርንኡ ምስ ሸጠሲ ተመሊሱስ እንታይ ደልዩ ኢሉ? በረኸት ደልዩ። ይፈላልየን እዩ ዘሎ እቲ ናይ ዕብራውያን ጸሓፊ። ሒዝኩመን? እቲኣ ብኹርና ምሻጥን እታ ተመሊስካ ምርቓ ናይ ኣቦኻ ወይ በረኸት ምውሳድን ፈልዩ ምስ ኣቐመጠን ግን ኢሉ ብኹርና ብፍታው ሸይጡሲ ነዚ ሓላፊ ብልዕሲ እንታይ ከኣ ጽበ? በረኸት ከኣ ጽበ። ኣይከውን። ህዝቢ ኣምላኽ፣ ብኹርናኻ ኣብ ዋጋ ዕዳጋ የእቲኻ ከም ኤሳው ንሓላፊ ብልዒ ደድሕሪ እዚ ምድራዊ ነገር እናጎየና እንተ ደኣ ኣሊና ኮይንና፣ ከመይ ጌርና ኢና በረኸት ንጽበ? ከመይ? ክልቲኡ ብሓባር ኣይከይድን። ኣይከይድን። ኢሉ በቃ፣ ጠቢርኒ በቃ። ስሙ ዶ ግዳ ያዕቆብ ኣይኮነን ኢሉ እቲ ዝነበረ ናቱ ጓህን ብኽያትን ገዓርን ንሪኦ ኢና። ግን ኦሮማይ፣ too late። ወላ ሓንቲ ሕጂ ዝግበር ነገር የልቦን። የልቦን። ኣለዉ እንዲዮም ብሓላፊ ብልዒ እኳ ብዙሕ። ኣብ መጽሓፍ ቅዱስና እኮ ክንርኢ ንኽእል ኢና ኣብነታት እኮ። ሓቀይ? ይሁዳ እንታይ ድዩ ገይሩ? ይሁዳ እኮ ምስቶም 12 እኳ ተጸዊዑ እኮ እዩ። ምሉእ ለይቲ ኣብ ከረን ክጽሊ ሓደረ፣ ወሪዱ 12 ፈልዩ ብብርኩ ክጽውዖም ከሎ፣ ናይ ይሁዳ እኮ እቲ ጻውዒት እኮ ሽግር የብሉን እኳ። ተቖጺሩ እኳ እዩ ምስቶም 12። ንሓላፊ ብልዒ ግን ገንዘብ የልዕል፣ ገንዘብ የልዕል። ኣብ መወዳእታ ኸኣ ንጎይትኡ ተወዓዒሉ ብሕሳብ ሸይጥዎ። ልክዕ ከምኡ ድማ ኣብ ምዕራፍ 1 ጴጥሮስ ብዛዕባኡ ክዛረብ ከሎ፣ ተመሊሱ ብጓሂ ብሓዘን ክምለስ ናብ ስፍርኡ ኣይተኻእለን። ምእንቲ ናብ ስፍርኡ ክኸይድ ዝሓደጋ ስፍራ። ስፍራ እዮም ዝቕይሩ። ብኹርና ዝሸይጥ ስፍራ እዩ ዝልውጥ። ምሳይ ኣለኹም? ኤሳው ስፍራ ቀይሩ እዩ። ተወዲኣ እያ። ይሁዳኸ ናብ ስፍርኡ ምእንቲ ክኸይድ ዝሓደጋ ስፍራ። ሕጂ ክንትክኣ ይግብኣና እዩ። ኣሕዋተይ፣ ኣብ ስፍራና ንኹን። ኣሜን። ኣብ ስፍራና ንኹን። ኢየሱስ ክርስቶስ ወዲ ኣምላኽ እዩ። ድሕሪኡ ሓዉ ኤሳው ኣጸቢቑ ከም ዝጸልኦን ከም ዝተቐየሞን ኣብዚ ቃል ኣምላኽና ይነግረና። ሽዑ እንታይ ኢሉ? ኣብ 41 እየ ዘለኹ። ረእይዋ ሕጂ እዚኣ ኸ። ኤሳው ድማ ብዛዕባ እቲ ኣቦኡ ዝሃቦ ምርቓ ንያዕቆብ ጸልኦ። ኤሳው ከኣ ብልቡ ነቦይ እናሓዝነሉ ቅንያት ቀሪቡ እዩ እሞ፣ ሽዑ ንያዕቆብ ሓወይ ክቐትሎ እየ በለ። ንርብቃ ድማ ዘረባ ኤሳው ዓብዪ ወዳ ነገርዋ፣ ነቲ ንእሽቶ ወዳ ያዕቆብ ከኣ ልኢኻ ጸዊዓ፣ እንሆ ኤሳው ሓውኻ ብኣኻ ክድበስ ኢሉ ክቐትለካ ይደሊ ኣሎ። ዝገርም ዘረባ። ረእዩ። ነቦይ ንሓዝነሉ ግዜ ዓሪጉ እንድዩ። ኣቦይ ምማቱ ይተርፎን እዩ፣ ቀሪቡ እዩ። ምስ ሞተሲ ንሓወይ ቀቲለሲ እንታይ ክግብር እየ? ክድበስ እየ። ኣታ በኢየሱስ ስም። እንታይ ዘረቡ እዩ እዚ ንምስምዑ ጭንቂ? ወሓዉ ቀቲሉ ዝድበስ እኮ ኣሎ ኣብዚ። ሓዉ ተበቂሉ፣ ደሓን ሕነ ክፈድዮ እንዴ፣ ኸርእዮ እንዴ ኢሉሲ፣ ሓዉ ቀቲሉ ዝድበስ ሰብ ኣሎ ኣብዚ። በኢየሱስ ክርስቶስ ስም እግዚኣብሔር እዚ መንፈስ እዚ ኻባና ይገልብጦ። ሓውኻ ቀቲልካ ክትድበስ፣ ሓፍትኺ ቀቲልኪ ክትድበሲ፣ ቅትለት እንታይ ምዃኑ ብቐዳማይ ሓውና ሳሚ ኣብዚ ጽቡቅ ገይሩ ነጊርና እዩ። ቀታሊ ሓዉ እንታይ ማለት ምዃኑ። ሓወይ ቀቲለ ደሓን ክድበስ እየ። ኣይገርመኩምን? ከመይ ኣቢልካ ኢኻ ንሓውኻ ጎዲእካ ትድበስ? ከመይ ኣቢልካ ኢኻ ሓውኻ እናቐተልካ ትድበስ? ከመይ ከምኡ ትሓስብ? ከመይ ከምኡ ትሓስቢ? ከመይ ከምኡ ሓስብ? ግና እንሪኦ ዘለና ነገር እዩ፣ unfortunately፣ ኣብዚ ዘመን እዚ፣ ዋላ ኣብ ህዝቢ ኣምላኽ። ሓፍትኺ፣ ሓውኺ እናቐተልኪ ክትድበሲ፣ ክትድበስ። ዝገርም እዩ። ብድሕሪኡ ንዓ ህደም ኢላ፣ እ? እሳ ድማ በቃ፣ I don't know ከመይ ገይራ እያ እናኢሳቶ፣ ደሓን ክሳብ ዝርስዖ ገለ መዓልቲ ናብ ሓወይ ላባን ኪድ፣ ገለ መዓልቲ። እቲ ጉዳይ ናይ ገለ መዓልቲ ጉዳይ ኣይኮነን። ኣብ ገለ መዓልቲ ዝርሳዕ ኣይኮነን። ከምዚ ዓይነት በደላት ኣብ ስድራ ቤት፣ ፋሚሊ ፊውድ ይብልዎ፣ ከምዚታት ክኸውን ከሎ፣ ደሓን ደይክርስዖ እዩ፣ ድሕሪ ገለ መዓልቲ ክትምለስ ኢኻ እናበለት ከም ዝሰደደቶ ንርኢ። ንእግሪ መንገዱ ክኸይድ ከሎ ግን፣ በቃ፣ ኣብኡ ሰበይቲ ድማ፣ ከም ሓውኻ ጉሂና እንዲና ብሓውኻ፣ ኣይተጉህየና፣ ኣብኡ ከለኻ ኸዓ ሰበይቲ ካብ ዳኮኻ ኣምጽእ ኢሉ፣ ኣቦኡ እውን ሽዑ መሪቕዎ፣ ከይዱ፣ ከይዱ። ክኸይድ ከሎ፣ መቸም፣ ያዕቆብ፣ ኣብርሃም፣ ይስሐቅ ናይ ኪዳን ስድራ ቤት እዩ። ሓቀይ? ኪዳን ኣምላኽ ዘለዋ ስድራ ቤት እዩ። እቶም ደቂ ድማ ኣብቲ ኪዳን ተወሊዶም እዮም። እዚ ኩሉ ባእሲ፣ እዚ ኩሉ ጥበራ፣ እዚ ኩሉ ነገር ክኸውን እንከሎ ግን እግዚኣብሔር ነታ ስድራ ቤት ኣይገደፋን። ዋላ ንያዕቆብ እግዚኣብሔር ኣይገደፎን። ኣብ መንገዲ እንዳኸደ ከሎ ተገሊጹሉ፣ ሓቀይ? ቤትኤል ሽዓ እንድያ ምስ ደቀሰ፣ በቃ ሰማይ ዝጥንቁር ርእዩ ተገሊጹሉ፣ ናብዚ ምድሪ ክመልሰካ እየ፣ ደሓን ከብዝሓካ እየ ገለ ኢሉ እቲ ተስፋታት ከም ዝሃቦ ኣብኡ ቤትኤል ኢሉ ከም ዝሰመያ ይነግረና። ከይዱ ግን፣ ከይዱ ኣብ እንዳ ላባን ምስ ኣተወ ዝረኸቦ መከራ ሽዑ ጽቡቅ ጌርና ንፈልጦ ኢና። ካብኡ ዝገደደ ጠባሪ፣ ካብኡ ዝገደደ መንዛዒ፣ ጉልበት ሰብ ዝበልዕ፣ ነቲኣ ሸውዓተ፣ ነቲኣ ሸውዓተ፣ ነተን እንስሳ 20 ዓመት ድፋጩ ሰትዩ። ከምኡ እዩ። ከምኡ እዩ። ኣይትጠበሩ። ሰብ ነቲ ዘርኦ ንዑ ክዓጽዶ እዩ። ኣምላኽ ኣዕሾን። ዋላ ምሳኻ ኣሎ ኣምላኽ። ከም ድሌትካ ክትከይድ፣ ኣንታ እዚ ብሉይ ኪዳን እዩ ገለ ትብል ሰብ ትህሉ። ዳሕራይ ከረዳእካ እዩ ሓድሽ ኪዳን ምዃኑ። ንውድእ ከለና ክጠቕሶ እየ። ከምኡ ትብል ሰብ ኣሎ። እንታይ ኢኻ ካብ ብሉይ ኪዳን ኣምጺኻ? ኢየሱስ ክርስቶስ ጎይታ እዩ። ኣይኮነን። ዳሕራይ ጽቡቅ ገይረ ክገልጾ እየ መወዳእታ። ግን ኩሉ ድማ ንመለበሚና እዩ ተጻሕፈ ኢሉ። ቀዳማይ ቆሮንጦስ 10 ከምኡ ዝብል ኣሎ። ኩሉ እቲ ብሉይ ኮነ፣ ካልእ ኮነ። ድሕሪኡ ኣብኡ 20 ዓመት ተገዚኡ፣ ኣማጻጽኡ እውን ንፈልጦ ኢና፣ ምስ ላባን ብምርድዳእ ኣይኮነን። እ? ምስ ኤሳው ተባኢሱ ሃዲሙ፣ ምስ ላባን ከዓ ሕጂ ተባኢሱ ሃድም ኣሎ። ተተባኢስካ ምህዳም እዩ ያዕቆብ ነገር። ሰብኣይሲ ኸዓ ክሃድም ከሎ ኸዓ ከም ድኸደ ነጊሮሞ ኸዓ እቲ ሰለስተ መዓልቲ ምስ ገበረ ጉዮ ኣርክቦ ሰራዊትን ህዝብን ሒዝካ ገለ እግዚኣብሔር እሺ፣ ክንለምዳ እምበኣር። ብዘይ መደብ ለሚድና ኣለና። ጽቡቕ። ኢየሱስ ክርስቶስ ጎይታ እዩ። ሕራይ፣ ከምኡ ኢሉ ከም ዘጠንቀቖ፣ ምኽንያቱ እቲ ሓለዋ እግዚኣብሔር፣ እቲ ኪዳን ኣምላኽ ኣብ ቦትኡ ከም ዘሎ ስለ ዘርእየና ዘሎ ማለት እዩ። ብድሕሪኡ፣ ጸቒጥና ንዛረበላ ምዕራፍ 32። እቲ ሓሳብና ሕጂ ኣብ ሓደ ኣጠቓልል ጽሙቕ እንዳበልናዮ ናብ ምውዳእ ክንከይድ ኢና። 32። ዋና እዚኣ ሕጂ ተድልየና። ያዕቆብ ድማ መገዱ ኸደ፣ መላእኽቲ እግዚኣብሔር ከኣ ተጓነፍዎ። ያዕቆብ ምስ ረኣዮም ድማ፣ "እዚ ጭፍራ ኣምላኽ እዩ" በለ። ነታ ቦታ እቲኣ ኸኣ መሃናይም ኣውጻላ። ክምለስ ከሎ ካብ ላባን ማለት እዩ፣ በቃ ጥቓ ዓዱ እናቐረበ ከሎ፣ ጭፍራ መላእኽቲ፣ ያዕቆብ ምሳሌ ናይ ስጋዊ ክርስትያን። ኣብ ቤት ኣምላኽ ያዕቆብ ምሳሌ ናይ ስጋዊ ዝኾነ ክርስትያን። ሓንሳብ ሓንሳብ እግዚኣብሔር ሓንሳብ ንውህበቱ ስለ ዘይጠዓሰሉ፣ ኪዳኑን ተስፍኡን ስለ ዘይልወጥ፣ ነገራት ተሰለጠካ፣ ራእይ እንተ ረኣኻ፣ ሕልሚ እንተ ሓለምካ፣ ገለ ጽቡቕ ዘለኻ ከይመስለካ። ከምኡ ከይመስለካ። ያዕቆብ ከይተለወጠ ከሎ እዩ ጭፍራ መላእኽቲ ርእዩ። ክትርኢ ትኽእል ኢኻ፣ ትርኢ ትኽእል፣ ትሓልም ትርኢ ገለ። እሱ ይኮነን ዋና ነገር። ናይ ህይወት ትራንስፎርሜሽን፣ ናይ ህይወት ለውጢ እቲ ዋና ነገር። ሽዑ እንታይ ኢሉ? ያዕቆብ ድማ ናብ ኤሳው ሓዉ ቀሪቡ እንድዩ፣ ናብ ሓዉ ናብ ሃገር ስዒር ናብ ምድሪ ኤዶም ቀቅድሚኡ ልኡኻት ሰደደ። ከምዚ ኢሉ ድማ ኣዘዞም፣ ንጎይታይ ኤሳው፣ ከማይ ተዋጽእ ሕጂ፣ ንጎይታይ ኤሳው ጊልያኻ ያዕቆብ ከምዚ ይብል ኣሎ በልዎ። ምስ ላባን ተቐሚጠ ነበርኩ፣ ክሳዕ ሕጂ እውን ደንጒኹ። ከምዛ ክጽበዮ ዝጸንሐ። ክሳዕ ሕጂ እውን ደንጒኹ። ኣብዑርን ኣእዱግን ጠለበግዕን ገላውን ኣግራድን ኣለውኒ። ግርም። ኣብ ቅድሜኻ ሞጎስ ምእንቲ ክረክብ ድማ እዚ ንጎይታይ ክነግር ለኣኽኩ። ዋዕ። እንታይ ይምልከቶ እዚ ንኤሳው? እንታይ ትርጉም እዚ? እንታይ እዚ? ክነግረኩም ዶ ትርጉሙ? ስለያ እዩ ዝሰድድ ዘሎ። ስለያ። ረሲዕዎ ዶ? ገና ስጋዊ እንዲ ዘሎ? ረሲዕዎ ዶ? ኣይረስዖን። ዝሒሉ ዶ? ኣይዝሓለን። ከመይ ኣሎ? በዚሑ ከም ዘሎ፣ ጭፍራ ኮይኑ ከም ዘሎ፣ ሃፍቲሙ ከም ዘሎ ከዓ ንእግሪ መንገዶም ክነግርዎ። ስለያ እዮም እዚኦም፣ ኣይምሰልኩም። በቃ፣ ጊላኻ 10 ዓመት ገይረ ዶንጌ፣ ሕጂ ግና መጽእ ኣለኹ፣ ከምዚ ኣለኒ፣ ከምዚ ኣለኒ፣ ከምዚ ኣለኒ። ጥራይ ጎይታ ኤሳው በልዎ፣ ጊላኻ ያዕቆብ ከኣ ልኢኸና በልዎ። ከይዱ። ንልቢ ኤሳው ዝመልስ ግን እዚ ይኮነን። ክንሪኦ ኢና። እቲ ልቢ ዝመልስ ከምዚ ዓይነት መልእኽቲ ይኮነን። እቶም ልኡኻት ከኣ ናብ ያዕቆብ ተመሊሶም፣ "ናብ ሓውኻ ኤሳው በጻሕና፣ ንሱ ምስኡ ድማ 400 ሰብኣይ ክቀባበለካ ይመጽእ ኣሎ" በልዎ። ስለያ መልሲ ምጽኦም። መልሲ ምጽኦም። ሽዑ ያዕቆብ ኣዝዩ ፈርሀ፣ ተጨነቐ እውን፣ ኣይሰለጠትን። በቃ፣ ታጠበራ በቃ፣ ኣይትገድፎን እያ። ናቱ እንድያ። ንኤሳው ከ ጥብርብር፣ ጥብርብር ኣቢሉ እንታይ ክገብር? ሕውስ ክብሎ። ሕውስ ክብሎ። ኣይሰለጠትን። ኣይሰለጠን። ብኸምኡ ዝፍጸም ዕርቂ የለን። ዕርቂ ብንጽህና፣ ብሓቂ፣ ብቕንዕና፣ ብደበስ፣ ብኻሕሳ እዩ ዝፍጸም። ኢየሱስ ክርስቶስ ጎይታ እዩ። ክንሪኦ ኢና ኣብ ታሕቲ። ሽዑ ኣዝዩ ምስ ተጨነቐ፣ ምስ ፈርሐ፣ ምስኡ ዝነበሩ ጠለበ ኣብ ክልተ ጋንታ ኤኒወይ መቒልዎም። ነዚ ሓደ ጋንታ ተወቕዖ፣ እዚ ሓደ ጋንታ ተርፍ ኢሉ ኣብ ከምኡታት ወዲቑ ኣዝዩ ክርበሽ ከሎ ንሪኦ። ናብ ኣምላኽ ከኣ ከይዱ ጸልዩ። ዋእታ እግዚኣብሔር፣ ናብ ሃገርካ ናብ ዓሌትካ ተመለስ ዝበልካኒ ንስኻ ደይኮንካን? ጽቡቕ ክገብረልካ እየ ዝበልካኒ ንስኻ ደይኮንካን? 400 ሰብኣይ ሒዙ ይመጸኒ ኣሎ። ይመጸኒ ኣሎ። ኣብ ከምዚ ኸማን ወዲቐ፣ ነዚኦም ተቐተሎም፣ እዚኦም ተርፉ፣ እዚኦም ተቐተሎም ኣብ ምባል ወዲቐ። እስኻ ደይኮንካን ኢልካኒ። 1000 ግዜ እግዚኣብሔር ይበልካ፣ ጉሂልካ ዘሎ ሓውኻ ምሕረት ሓቲትካ ደቢስካ ክትዕረቕ ናትካ ሓላፍነት እዩ። ኢየሱስ ክርስቶስ ጎይታ እዩ። ኣሜን። ሽዑ ኢሉ፣ "እዛ ዮርዳኖስ ብበትረይ ተሳጊረ፣ ሕጂ ግን ከምዚ ኮይነ ኣለኹ። እታ በትሪ ስለ ዘድልየኒ እየ ትንክፍ ኣቢለ። ንእሽተይ ብዛዕባ በትሪ ድሓር ክዛረብ እየ።" ብድሕሪኡ፣ "ንዓ ሕጂ ካብ ኢድ ኤሳው ሓወይ ኣድሕነኒ" ኢሉ ብዙሕ ተዛሪቡ። እግዚኣብሔር ከኣ፣ "ደሓን ኣጆኻ፣ ኣጆኻ፣ ከብዝሓካ እየ፣ ክሕልወካ እየ፣ ምሳኻ ኣለኹ" ኢሉ ተስፋ ሂብዎ። ሕጂ ረእዩ፣ ሓሲቡ፣ ምስ ኣምላኽ ተዛሪቡ፣ ጸልዩ፣ ኣውሪዱ፣ ኣደይቡ፣ ለይቲ ኣብ 13፣ በታ ለይቲ እቲኣ ኣብኡ ሓደረ። በታ ለይቲ ሽዑ፣ ለይቲ ለይቲ መቸም ኣብዛ ምዕራፍ እዚኣ ለይቲ ለይቲ ገለ ኮይኑ እንዲ ዝሓድር ያዕቆብ፣ ጽንሕ ኢሉ ኣብታ ትመጽእ ለይቲ ኸኣ ገለ ኮይኑ ክሓድር እዩ፣ ክንርኢ ኢና። በታ ለይቲ ሽዑ ኣብኡስ ሓዲሩሲ፣ ካብ ኢዱ ካብ ዘሎ ኩሉ ንኤሳው ሓዉ ገጸ በረከት ወሰደ። ኢየሱስ ወዲ ኣምላኽ እዩ። እዚ ገጸ በረከት ኢልዎ ዘሎ ልዕሊ 500 ጥሪት እዩ። ይድምሮ ነይረ። ካብ ኩሉ ዓይነት ጥሪት ልዕሊ 500 እንስሳታት፣ ብሓሙሽተ ኮብኮብቲ፣ ቀዳማይ ጋንታ፣ ካልኣይ፣ ሳልሳይ እናበለ ተር ኣቢሉ ሃብዎ እዚ ንኤሳው። በቃ ገጸ በረከት። ምሳሌ 21:14 እንታይ ይብለና? "ገጸ በረከት ኩራ የህድእ፣ ውህበት እውን ንዓቢ ቁጥዓ የዝሕሎ።" መን ኮን እዩ ሎማዓንቲ ንዝጓሃየሉ ንዝበደሎ ኣብዚ ኮይኑ ከምቲ ለይቲ ሓሲቡ ኣብዚ ጉባኤ ኮይኑ ሕጂ ገጸ በረከት ልኢኹ ክዕረቕ መን ኮን ውስን ይኸውን ኣብዚ? መን ውስን ይኸውን? ሓደ ነገር ክነግረኩም ኣሕዋተይ፣ እዚ ባእሲ እዚ ናይ 20 ዓመት ባእሲ እዩ። ልክዕ ድሕሪ 20 ዓመት እዩ ዝምለስ ዘሎ። ናይ 20 ዓመት ባእሲ ሽፍንፍን ሽፍንፍን ኣቢልካ ኣይኮነን። ኣይኮነን። ካብ ዘለካ ዘበለ ኩሉ ገጸ በረከት ድሓር ክንርኢ ኢና። ሸውዓተ ግዜ እናሰገድካ፣ ሸውዓተ ብምልኣት ናይ ብሓቂ ትሕትናን ዕርቅን ሸውዓተ ግዜ ይሰጊድሉ። ገጸ በረከት ርእዩ። በኢየሱስ ክርስቶስ ስም ናይ 20 ዓመት ጽልኢ ዘለካ ሎሚ ሕሰብ፣ ገጸ በረከት ልኢካ ተዓረቕ። ተዓረቕ። ናይ 20 ዓመት ጽልኢ እግዚኣብሔር ይገልብጦ በኢየሱስ ስም። ይገልበጥ። ይገልበጥ። 20 ዓመት ዝገበረ ጽልኢ መዓት ገጸ በረከት ርኢኹ ሸውዓተ ግዜ ሰጊዱ ሓወይ በዲለካ እየ። በቃ ዋላ እኳ ኣምላኽ ምሳይ ዘሎ እንተመሰለኒ፣ ዋላ እኳ ሓሳብ ኣምላኽ በረኸት ኣምላኽ ንዓዩ ኢለ እንተሓሰብኩ ገፊዐካ እየ፣ በዲለካ እየ፣ ጠቢረካ እየ። እንካ እዚ ኸኣ ገጸ በረከት እዚ ውሰድሉ፣ ልቡ እንተዝሓለ ሽዑ ገጹ ምርኣይ ክኽእል። ኣታ ተበዲለ ኢልካ ሕኒን ትብል ዘለኻ ኸኣ ልብኻ ይመለስ። ከምኡ እዩ፣ በዳላይን ተበዳላይን እንዲ ዘሎ ኣብዚ። ከምኡ ገጸ በረከት ሰዲድሉ፣ ሸውዓተ ግዜ ገጹ መጺኡ ምስ ሰገደ፣ ዳሕራይ ከይነጥር ሓንቲ ኣብዚኣ ክዛረበላ ደልየ ዘለኹ እምበር፣ ናይ ኤሳው ግብረ መልሲ እውን ጸኒሕና ክንርእዮ ኢና። ናይቲ ተበዲለ ክቆትለ እየ ዝብል ድነበረ እውን፣ ሕነይ ክፈዲ እየ፣ ከማልሳ እየ ዝብል ድነበረ እውን ግብረ መልሲ ድሓር ክንርእዮ ኢና። ስለዚ እዚ ኩሉ ገጸ በረከት ሰዲዱ፣ ኣብ 18 ናብ ጊሌኻ ያዕቆብ ጎይታይ ኤሳው ገጸ በረከት ዝሰደደን እየን በልዎ። እሱ ኸኣ ደድሕሬኻ ኣሎ እንዳበለ ይዛረቦ። 20 ጊሌኻ ያዕቆብ ድማ በዚ ቀቅድመይ ዝኸይድ ዘሎ ገጸ በረከት ከዝሕሎ እየ። የዝሕል እዩ። ከዝሕሎ እየ። ድሕሪኡ ኸኣ ገጹ እርኢ፣ ምናልባሽ ጽቡቕ እንተተቐበለኒ ኢሉ፣ እንሆ ደድሕሬና ኣሎ በሉ። ሕጂ በቃ እቲ ልክዕ ኣተሓሳስባ ሕጂ ክሓስብ ጀሚሩ። መጉዳእቲ ሓዉ ተረዲእዎ። ዋላ እዚ ኩሉ ገጸ በረከት ገይረ፣ ዋላ እዚ ኩሉ ኸማነይሲ ምናልባሽ ይሰልጠኒ ግዲ ኸውን፣ ተጎዲኡ እንድዩ፣ ተበዲሉ እንድዩ፣ ኣቐይመዮ፣ ኣጉሄዮ፣ ዓሚጸዮ እንድየ። ምናልባሽ ገጸ በረከት ልኢኸ እንድየ፣ ከምዚ ኸማን ኣይበለን፣ ኣይበለን። እቲ ቁኑዕ ኣተሓሳስባ። በዚ ከምዚ እቲ ገጸ በረከት ቀቅድሚኡ ሓለፈ፣ ንሱ ኸኣ በታ ለይቲ እቲኣ ኣብቲ ስፍራ ሓደረ። መን ከ ንህሉ ሎሚ ገጸ በረከት ካብዚ ጉባኤ እዚ ዘሕልፍ? ናብቲ ዘጉሃዮ፣ ዝዓመጾ፣ ዝበደሎ ኢሉ ዝሓስብ? 22፣ በታ ለይቲ እቲኣ ኸኣ ተንሲኡ ክልቲኤን ኣንስቱን ክልቲኦም ግዙኣቱን 11 ደቁን ወሲዱ መሳገሪ ያቦቅ ተሳገረ። ወሲዱ ርባ ኣሳገረን ዘለዎ ዘበለ ኸኣ ኣሳገረ። ያዕቆብ ግና በይኑ ተረፈ። መሳገሪ ያቦቅ፣ ያቦቅ ትርጉማ እቲኣ ቃል ኤምፕቲን፣ ምጉሕጓሕ፣ ዘለካ ዘበለ ኩሉ ባዶ ምዃን፣ ጉሕጉሕ ኢሉ ክውዳእ ከሎ እዩ። እቲ ሩባ መሳገሪ ያቦቅ መጺስ ኣብቲ ኣጋ ምውድኡ ናብቲ ዝዓበየ ሩባ፣ እሱ ንእሽተይ ወሓዚ እዩ፣ ናብቲ ዝዓበየ ሩባ ዮርዳኖስ ዝሕወሰሉ እዩ። ያቦቅ ዶብ፣ ናይ መወዳእታ ዶብ፣ ካብቲ ምድሪ ናይ እንዳ በዓል ላባን ካራን፣ ካብ ጳዳን ኣራም መጺኡ ናብ ከነኣን፣ ናብታ ናይ ተስፋ ምድሪ መሳገሪት እያ። ሽጣራኻን ጋዕገልጠምካን በደልካን ገለመለ ተጓሕጒሑ ኣብዛ ያቦቅ ከይ ተጓሕፈ ናብ ከነኣን ኣይትሰግርን ኢኻ። ኣይሰገረን ያዕቆብ። ኣብታ መሳገሪት ያቦቅ፣ እሳ እያ እታ ዶብ ናይ መወዳእታ። ናብታ ንኣብርሃም ንይስሐቅ ዝመሓለሎም ምድሪ ናይ መወዳእታ ተስፋ ክኣቱ ኣብታ ገምገም ጠጠው ኢሉ። ክሳገር እንተ ደኣ ኮይኑ ግን መጀመርያ ንበይኑ ተሪፉ፣ በይኑ ኮይኑ። ሓደ ሰብኣይ ምድሪ ክሳብ ዝወግሕ ከኣ ተቓለሶ። ያዕቆብ ተቓላሳይ መንዛዓይ እንድዩ። ሙሉእ ለይቲ ሓደ ሰብኣይ ይብሎ፣ መልኣኽ ይብሎ፣ ኣምላኽ ይብሎ፣ ወዲ ኣምላኽ የሱስ ይኸውን ዝኽእል። የሱስ ክርስቶስ ጎይታ እዩ። ብሰብ ኮይኑ ኣብ ብሉይ ኪዳን ስለ ዝግለጽ፣ ብመልኣኽ ኮይኑ ስለ ዝግለጽ ዝነበረ። ድሕሪኡ በቃ ሙሉእ ለይቲ መጺኡ፣ እቲ መልኣኽ መጺኡ፣ እቲ ሰብ መጺኡ፣ የሱስ መጺኡ፣ ያዕቆብ ጊቭ ኣፕ ኣይገበረን። ሙሉእ ለይቲ፣ ሙሉእ ለይቲ ክቃለሶ ምስ ሓደረ፣ ከም ዘይከኣሎ ምስ ረኣየ፣ ከመይ መልኣኽ ንሰብ ኣይክእሎን? ከመይ እዚ ኣምላኽ ተባሂሉ ዘሎ እቲ ሰብ ኣይክእሎን? ንያዕቆብ ኣይከኣሎን። እንታይ ኮይኑ ዘይክእሎ? ፍቓድካ ዘይትህብ ተኾይንካ፣ እግዚኣብሔር ዓምጺጹ፣ ጓዕጺጹ፣ ወላ ሓንቲ ዝገብረካ ኣይኮነን። ዛትስ ዋይ ንመሃር ዘለና ፍቓድና ክስተኻኸል፣ ልብና ክስተኻኸል፣ ኣብ ሓሳብ ኣምላኽ ክንኣቱ። ሽዑ ሓንቲ ግን ኣላ ኣብዚኣ ክትርሳዕ ዘይብላ። ኩነታት ርኢ ምስ ኣበላሲ ምሕኹልቱ ተንከዮ። ሰበሮ፣ ሃረሞ፣ ገለመለ ኣይኮን ዘሎ። ትንክፍ፣ ታች፣ ከምዚኣ። ትንክፍ። ያቦቅ መጺኡ ንከነኣን ክሰግር እንተ ደኣ ኾንካ ክትሰዓር ክትክእል ኣለካ። ተጓሕጒሕካ፣ ጋዕገልጠምካ ኣብዚ ደርቢኻዮ ኢኻ ትወርስ። ኩሉ ሒዝካዮ ዝመጻኻ ጋዕገልጠም። ኣብዩ ክቃለስ ምስ ሓደረ ምሕኹልቱ እዚኣ ገይሩ ትንክፍ ኣቢሉ። ተቖጺዩ። እታ ሶኬት ሞሊቓ። ኣብዛ ጎኒ እንዲ ተንኪፍዎ፣ እዚኣ ዝዓበየትን ዝኸበደትን ዓጽሚ ናይ ጉልበትና ሰለፍ። ንኽትቃለስ ከለኻ ስፖርተኛታት ትፈልጥዎ እዮም። ዝኾነ ስፖርት ክትጸንዕ ተኾይንካ ናይ ሰለፍካ ጉልበት እዩ ዝውስን፣ ምትራር እዩ ዝውስን። እቲ ዝዓበየ ዓጽሚ ከኣ እሱ እዩ። እቲኣ ጎሎ ከኣ እታ ዝሰፍሐት ዓጽሚ ዘላ እያ። ኣብ መንጎ ዘላ ሶኬት ዓጽሚ ኣላ፣ እሳ ሞሊቓ። ሕጂ ጉልበት የለን። ሕጂ መቃለሲ የለን። ሕጂ ምህዳም የለን። ሓቀይ? ዓዓሚጹ እንዲ ዝሃድም። ሞሊቓ እታ ሶኬት። ሰለፉ ሞሊቓ። ዓዓሚጽካ ምህዳም የለን ሕጂ። ኢየሱስ ክርስቶስ ጎይታ እዩ። ተወዲኣ። ምስ ኣምለቖ ምሕኹልቱ፣ ምሕኹልቲ ያዕቆብ ከኣ ተቖጸ ኢሉ። እቲ ሰብኣይ ድማ ምድሪ ይወግሕ ኣሎ እሞ ሕደገኒ በለ። ንሱ ኸኣ ከይባረኽካኒ ኣይሓድገካን እየ በለ። መቸም በረኸት ከመይ እዩ ዝገብሮ ንያዕቆብ ርኢናዮ ኣለና። በቃ ሕጂ ተቖጽየ ኣለኹ፣ ከምዚ ኮይነ ኣለኹ፣ ከምዚ ኮይነ፣ በቃ ኢደይ ሂበ ኣለኹ፣ በቃ ኢደይ ሂበ ኣለኹ፣ መወዳእታ ፈትዩ ኣይኮነን፣ ምስ ተንከፎ፣ ምስ ተቖጽየ ማለት እዩ። ጉልበቱ ምስ ተሰብረ፣ ከይባረካኒ ሓድገካን ምስ በሎ፣ ሓንቲ ዓባይ ሕቶ መጽያ። እስኻ መን ኢኻ? ስምካ መን እዩ? ቅድሚ ሕጂ ንምንታይ እዩ ዝሓቶ ዘሎ መሲልኩም? ቅድሚ ሕጂ በረኸት ክወስድ ምስ ከደ፣ መን ኢኻ ተበሎስ፣ ኣነ ኤሳው ወድኻ እየ። ኤሳው እየ እንዳበለ እዩ በረኸት ዝወስድ ነይሩ። ሕጂ ኸ መን ኢኻ ኢልዎ? ተሴርካ እወ። ተረዲእካ እወ። ተጓሕጒሕካ ኩሉ በቃ ክትሰግር ኢኻ ንኸነኣን እወ። እሞ መን ኢኻ እስኻ ኢልዎ? ኣነ ያዕቆብ እየ። ኣነ እቲ ጠባሪ እየ። ኣነ እቲ ዓማጺ እየ። ኣነ እቲ መንዛዒ እየ። ሕጂ ግና ተሴረ ኣለኹ። ሕጂ ግን ኣብ ኢድካ ወዲቐ ኣለኹ። ኢየሱስ ክርስቶስ ጎይታ እዩ። ሓቂ ተኣሚኑ ምእማን ዝበሃል እዚ እዩ። ተኣሚኑ በቃ፣ በቃ ኣነ ያዕቆብ እየ። ልክዕ ክእመን ከሎ ንሱ ኸዓ ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ። ኢየሱስ ክርስቶስ ጎይታ እዩ። ዝእመን፣ ድስበር፣ ዝወድቕ ንሱ እዩ ምስ ኣምላኽ ተቓሊሱ ዝሕምቕ። ኣይትከራኸር እንዶ ምስ ኣምላኽ፣ ኣይትከራኸር እንዶ፣ ተሰበር እንዶ ብቐሊሉ፣ ተሰበር እንዶ ብቐሊሉ። እዚ ቃል እስከ ይስበርካ ሎማዓንቲ ልብኻ፣ ይስበረና እስከ ልብና እዚ ቃል። ናይ 20 ዓመት ጽልኢ ጋዕገልጠም ጓሓፍ ወዲ ጓሓፍ ክትሰግር ኣይትደልን ዲኻ? ክንሰግር ኣይንደልን ዲና? ኣብቲ መሳገሪ እኳ እዩ ጠጠው ኢሉ ዘሎ። ክትሰግር እንተኾይንካ ተሰበር፣ ተኣመንካ። ኣነ ያዕቆብ እየ፣ መንዛዕ እየ። ክሳዕ ሕጂ መንዚዐ ብሽጣራይ ብጉልበተይ እየ ክኸይድ ጸኒሐ። ሕጂ ግን በቃ ወዲኤ ኣለኹ። ያዕቆብ ምስ በለ ኩሉ ነገር ምስ ተኣመነ፣ ሕጂ ኢኻ ምስ ኣምላኽ ተቓሊስካ ዘሕመቕካ። የሱስ ክርስቶስ ጎይታ እዩ። መን ኮን እዩ ብዕርቂ ብሰላም ገጸ በረከት እናለኣኸ ልቡ ተሰይሩ ምስ ኣምላኽ ተቓሊሱ ዘሕምቕ ሎማዓንቲ ኣብዚ ጉባኤስ መን ኮን እዩ? ዋላ እቲ ትሰምዑ ዘለኹም ብኦንላይን ብርሑቕ ኩላትኩም ንዓኹም እውን እምልከት እዩ። የሱስ ክርስቶስ ጎይታ እዩ። ሃሌሉያ። ሽዑ ደጊም ስምካ እስራኤል ደኣ እምበር ያዕቆብ ኣይበሃልን እዩ። ኢየሱስ ክርስቶስ ጎይታ እዩ። ምስ ተሰበረ፣ ምስ ተኣመነ ስሙ ተለዊጡሉ። ስለምንታይ? ያዕቆብ ስም ሕስራን እዩ። በቃ ጠባሪ፣ መንዛዒ፣ መታለሊ፣ ኣታሊልካ ክትሃድም ሽጣራ ሽሙ ምሩር ኮይኑ እዩ። ሽሙ ተጸይቑ እዩ፣ ተባላሽዩ እዩ። ሓድሽ ስም ሕጂ ግን ክበካ እየ። ንጴርጋሞስ እንታይ ድዩ ኢልዎ? ኣብ ራእይ ዮሃንስ ምዕራፍ 2፣ ጴርጋሞስ ማለት ሕውስዋስ ማለት እዩ። ሕውስውስ ኢሉ። ሕውስውስ ምስ በለ እታ ማሕበር ኣብቲ መወዳእታ እንታይ ኢልዎ? ዋ፣ ብኸምዚ ዝተሓዋወሰ ጴርጋሞስ ሽምካ ተባላሽዩ ደኣ ከም ዘይከውን ኢልዎ። ነቲ ዝስዕር ኢልዎ። ነቲ ዝስዕር ጻዕዳ እምኒ ማንም ደይፈልጣ ኣብኣ ድማ ሓድሽ ስም እተጻሕፈ ክህቦ እየ። መን እዩ ሎሚ ሓድሽ ስም ተቐቢሉ ዝወጽእ? መን እዩ ሎሚ ዝስዕር? ኢየሱስ ክርስቶስ ጎይታ እዩ። ኢየሱስ ወዲ ኣምላኽ እዩ። ጻዕዳ እምኒ ሓድሽ ስም እተጻሕፎ፣ ናይ ጠበራ ናይ ምትላል ሽም፣ ናይ ሕውስዋስ ሽም ተወዲኡ ሓድሽ ስም ክበካ ኢልዎ። ኢየሱስ ወዲ ኣምላኽ እዩ። ኣሜን። ሕውስዋስ ተሓዋዊስካ ምኻድ የለን፣ የለን ሕውስዋስ። ባይዘወይ ከይበዝሓና እምበረይ ሓንቲ ነገር ንግር ኣቢለኩም ክኸይድ፣ ከምዚ ናይ ጴርጋሞስ ሕውስዋስ ሓንቲ። ኣብ ዘጸኣት 12 ሙሴ ነቶም ህዝቢ ከውጽኦም ከሎ ገፊፎሞም ገለመለ ኢሉስ ቁጽሪ ክዛረብ ከሎ ኣጋር ሰብኣይ ጥራይሲ ኣስታት 600,000 ህዝቢ ወጸ ምስ በለ፣ ምስኦም ከኣ እንስሳን ጥሪትን ከብትን ሕውስዋስ ህዝብን ወጸ። ሕውስዋስ ህዝቢ ኣይፍቀድን እዩ። የሱስ ክርስቶስ ጎይታ እዩ። 600,000 ወጺኦም ምስቶም ከብቲ ጸብጺብዎም ነቶም ሕውስዋስ። ንምስምዑ ይኹርኩዕ እዩ፣ ግና ከምኡ እዩ ድብል ቃል ኣምላኽ። ሕውስዋስ ኣይቁጸርን እዩ። ተፈለ፣ ተፈለይ፣ ክፍለ ኣለኒ። የሱስ ክርስቶስ ጎይታ እዩ። ኣሜን። ኣይተቖጽሩን ሕውስዋስ። ረእይዎ ዘጸኣት 12 ምስ ከብትን እንስሳን እዩ ቆጺርዎም። ብምኽንያት እዩ ኸዓ ንሳርዴስ ኣብቲ ራእይ ዮሃንስ እንተ ደኣ ኸይድና፣ ሳርዴስ ህያው ተባሂልካ ትስመ ኣለኻ፣ ምዉት ኢኻ ኢልዎ ምሽ? ግናኸ ክዳውንቶም ዘይጸየቑ ሒደት ስማት ኣብ መንጎ ኣለውኒ። ንዖም እዩ ድቖጽር እግዚኣብሔር። ነቶም ክዳውንቶም ዘይጸየቑ ሒደት ስማት ስኢሉ ብሕውስዋስ ኣይከይድን እዩ እግዚኣብሔር። የሱስ ክርስቶስ ጎይታ እዩ። ኣሜን። ምትሕውዋስ ሎሚ ይወዳእ፣ ይወዳእ ምትሕውዋስ። ስለዚ ሓድሽ ስም ሂበካ ኣለኹ። ስምካ መን እዩ? እስራኤል። እስራኤል ዝተፈላለየ ስም ዝመሳሰል ዝተፈላለየ ትርጉም እንዲ ዘሎ፣ ኣነ ድፈትዋ ምስዚኣ ድማ ክትከደለይ ኢለ ሎማዓንቲ ድመረጽክዋ፣ ምስ ኣምላኽ ኮይኑ ዝስዕር ትትርጎም። ምስ ኣምላኽ ኮይኑ፣ ኣታ ሽጣራኻ ኣየስዕረካን እዩ። ሽጣራኺ ብደብጽሓኪ የብሉን፣ የብሉን። ጥበብ፣ ክእለት፣ ጉልበት፣ ሓይሊ ገለ ኣይኮነን። ምስ ኣምላኽ ኮይንካ ሰዓር። ምስ ኣምላኽ ኮይንኪ ሰዓሪ። ኢየሱስ ክርስቶስ ጎይታ እዩ። ሎሚ እስራኤል ኢለካ ኣለኹ፣ ምስ ኣምላኽ ኮይኑ ዝስዕር። ኢየሱስ ወዲ ኣምላኽ እዩ። ሃሌሉያ፣ ሃሌሉያ። እስራኤል ኢለካ እየ። እስራኤል ኢኻ እምበር ደጊም ኢልዎ ያዕቆብ ኣይትበሃልን ኢኻ ኢልዎ። በቃ ስም ውርደት ተደርብዩ። ስም ውርደት ምስ ተደርበየ ሓድሽ ስም ሒዝካ ምስ ኣምላኽ ኮይንካ ትስዕር ኮይንካ፣ ያቦቕ ሰጊርካ ግን ሰፍለል እናበልካ ኣላ፣ ምልክት ኣላ። ሰፍለል እናበልካ ምርኩስ ሒዝካ ናብ ከነኣን ትሰግር። ሓውኻ ሽዑ እዚኣ ከይነጠርክዋ ከለኹ፣ ከይነጠርክዋ። ያዕቆብ ከኣ ንኣምላኽ ገጽ ንገጽ ርእየ እሞ ነብሰይ ድሒና እያ። እታ ነብሰይ ትብል ህይወተይ እያ ትብል። ኣብቲ ሓድሽ ትርጉም እውን ተሪኢኹማ፣ ህይወተይ ድሒና እያ። ህይወተይ ትራንስፎርምድ ኮይና፣ ፕሪዘርቭድ ኮይና። በቃ ህይወተይ ካብ ሕጂ ንዘለኣለም ነብሴ ድና ቀረች ካብቲ ናይ ኣሜሪካ። ንኹሉ ግዜ፣ ንኹሉ ግዜ ድሒና ክትተርፍ ተኾይና ግን ክትስበር ኣለካ። ስምካ ክልወጥ ኣለዎ። ምስ ሓሳብ ኣምላኽ ክትሰማማዕ ኣለካ። እሺ ክትብል ኣለካ። የሱስ ጎይታይ፣ ሽዑ ህይወተይ ድሒና። እዚ እኮ ናይ ኪዳን ሰብ እዩ እኮ። ኣብ ቤት ኣምላኽ እኮ ውሉድ ኣምላኽ ክትከውን ትኽእል ኢኻ። መጺኻ ድሒነ ገለ ግን ስጋዊ። ቀዳማይ ቆሮንጦስ 3 እንታይ ድኢሎም? ኣሕዋተይ ኢልዎ፣ ቀንእን ባእስን ከም ዝህልወኩም ስጋውያን ደይኮንኩምን፣ ቆልዑ ደይኮንኩምን፣ ኣነ ከም ንመንፈሳውያን ክዛረበኩም ኣይኮነለይን እዩ። ኣመንቲ እኮ እዮም፣ ቸርች እኮ እዮም። ቅንእን ባእስን ከም ያዕቆብ፣ ከምዛ ስድራ ቤት እዚኣ፣ ቅንእን ባእስን ካብ ዝህልወኩም፣ ህይወትኩም ትራንስፎርምድ ስለ ዘይኮነ፣ ዋላ ውሉድ ኣምላኽ ኢና ኣብ ቤት ኣምላኽ እንተለኹም፣ ከም መንፈሳውያን ክዛረበኩም ንዓይ ኣይኮነለይን እዩ። ገና ጸባ ጥራይ፣ በቃ ቅብጥሮት ጸባ እንዳንጠብኩ እየ ከም ገለ ዘሳልየኩም ዘለኹ። ዕጹም ብልዒ እንተሂበኩም ከ ክትሞቱ ኢኹም። ኣይዓበኹምን። እንተወልደ ቆልዓ ዓጽሚ ትቆርጥሞን ኢኻ። ስጋ ዋላ እንጀራ ኣይትህቦን ኢኻ። ኣይለመዶን መዓናጡ ክዓቢ ኣለዎ ቁሩብ። ገና ኢኹም። ገና ኣይከኣልክዎም። ተስፋ ቆሪጾሞም። ብሕጂ ከማን ኣይትኽእልዎን ኢኹም ክሳብ ኢሉ ዘንጸርጽር ማለት እዩ። ኢየሱስ ክርስቶስ ጎይታ እዩ። ብድሕሪኡ ድሒና ኢልዋ፣ ጴኒኤል ከኣ ኣውጺእላታ ነታ ቦታ። ጴኒኤል ምስ ሓለፈ ሽዑ ጸሓይ በረቐቶ። እዚ ኩሉ ብሕቡእ እዩ ዝኸውን ነይሩ። እግዚኣብሔር ንሰብ ብሕቡእ እዩ ዝሰርሖ። ኢየሱስ ክርስቶስ ጎይታ እዩ። ብሕቡእ እዩ ዝሰርሕ እግዚኣብሔር። ንበዓል ዳዊት ብሕቡእ ክሳብ ንጎልያድ ዝረኣይዎ፣ ሕጂ ወዲእካ ኣለኻ፣ ኪድ ኣብ ቅድሚ ጎልያድ። ንበዓል ኤልያስ ስቢታዊ ብቐዳማይ ይበሃል ነይሩ፣ ኣብ ከሪት ብሕቡእ፣ ኪድ ንኣክኣብ ሕጂ ተረኣዮ። ብሕቡእ። ዋላ ጳውሎስ እውን፣ ጳውሎስ 3 ዓመት ምስ ደምን ስጋን ከይተማኸርኩ፣ ናብ ምድሪ ዓረብ 3 ዓመት፣ ብድሕሪኡ ንዓለም ፊት ንፊት ክፋጠጥ ምስ ሰይጣን፣ ምስ ሲስተም ናይዛ ዓለም እዚኣ ክፋጠጥ ብሕቡእ ተሰሪሖም ተወዲኦም። ሽዑ ቀትሪ ምስ ኮነ ግና ንሱ እታ ትረአ፣ እዚ ኩሉ ሰብ ከይረኣዮ ጸኒሑ ተሰሪሑ ምስ መጸሲ፣ እቲ ዝረአ ግን ክልተ ነገር እዩ። ሓደ ምዕኹልቱ ይሕንክስ ነበረ። ስለዚ ክኸይድ ከሎ፣ እታ ነዛ ዮርዳኖስ በዛ በትሪ እየ ተሳጊረያ እንዳበለ ዝምክሓላ በትሪ፣ ጸላእ ተመጸ፣ እንስሳ ተመጸ፣ ገለ ተመጸ፣ ዝጫፋጨፈላ ዝነበረ በትሪ እንታይ ተቐይራ? ምርኩስ። ኣታ በትርኻ ናብ ምርኩስ ይለወጥ ሎሚ። ይለወጥ ብሽም የሱስ። ናብ ምርኩስ ተለዊጣ። እንዳ ሓንከሰ ምርኩስ። በትሪ ኣምላኽ ኮይና እዛ በትሪ እዚኣ። ትዝክርዋ ዲኹም ናይ ሙሴ? ዘጸኣት 4ይ ምዕራፍ፣ እታ ቀዳመይቲ ተኣምራት ናይ ሙሴ እንታይ እያ? ቀዳመይቲ ተኣምራት። እንታይ ደሎ ብኢድካ ኢልዎ? በትሪ። እሞ ነቲ በትሪ ደርብዮ ኢልዎ። ደርብዮ እቲ በትሪ። ደርብዮ። ተመሊስካ ሕዞ፣ ሕዞ። ካብ ሽዑ በትሪ ኣምላኽ ከኣ ኮነት። ኣታ በትርኻ ደርብዮ፣ ደርብዮ። በትሪ ኣምላኽ ኣልዕል። በትሪ ኣምላኽ ኣልዕሊ። ደርብዮ። ናተይ ትብሎ። ደርብዮ። ሽዑ እዚኣ እንታይ ኮይና? ምርኩስ ኮይና። እዛ ምርኩስ እዚኣ ኣበይ ከኣ ንረኽባ ኢና መሲልኩም? ኣብ ዕብራውያን 11 ኣላ። ኣብ ዕብራውያን 11 ናብ ግብፂ ወሪዱ ንደቂ ዮሴፍ ክባርኾም ከሎ ኣብ ኣፍ በትሩ ምርኩሱ ተመርኪሱ ኸዓ ሰገደ። እዛ በትሪ እዚኣ መስገዲት ኮይና። የሱስ ክርስቶስ ጎይታ እዩ። እዛ በትሪ እዚኣ ተሰይሩ ምርኩሱ መስገዲቱ ኮይና። ይርዳእና ኣሎ ዶ? ብዙሕ ክዛረብ እኽእል እየ ብዛዕባ በትሪ፣ መጽሓፍ ቅዱስ ብዙሕ ኣሎ። ጎይታ ኣብ ዝፈቐዶ ካልእ ግዜ ብዙሕ ኣባትር ኣሎ ክንመሃረሉ ንኽእል። ስለዚ በትሪ ሒዙ ምርኩሱ ኮይና ሰለል እንዳበለ ምስ መጸ፣ ምስ ሓዉ፣ በዚ ክውድእ ሓሳበይ የጠቓልል ኣለኹ። ምስ ሓዉ ድሕሪኡ ገጽ ንገጽ ተራኺቦም ኣብ 33። ንሱ ድማ ቅድሚኦም ሓለፈ። እቲ መጀመርያ ኣሳጊርዎም ብድሕሪት እዩ ተሪፉ። ሕጂ ግና ቅድሚ ስድርኡ ቅድሚት። ክልተ ጋንታ መቒልካ ገለ የለን። ሕጂ እታ ዝወለደት ትውለድ። ኣነ ተሰይረ ኣለኹ። ወላ ሓንቲ የብለይን። ሽመይ ተለዊጡ ኣሎ። ምርኩስ ሒዙ ሰፍለል እናበለ ሕጂ ቀዳማይ። ነቲ ዝበደልክዎ ባዕለየ ፊት ንፊት ድሪኦ ሕጂ። ባዕለየ ዝኸይድ። ቅድሚ ኩሎም ሓሊፉ፣ ኤሳው ከኣ ቅድሚ ኩሎም ሓሊፉ እንታይ ይብለና? ናብ ሓዉ ክሳብ ዝበጽሕ ድማ ሸውዓተ ሳዕ ናብ ምድሪ ሰገደ። ኢየሱስ ክርስቶስ ጎይታ እዩ። ሸውዓተ ሳዕ ናብ ምድሪ ሰገደ። ኤሳው ከኣ ክቀባበሎ ጎየ፣ ሓቆፎ፣ ኣብ ክሳዱ ወዲቑ ከኣ ሰዓሞ፣ በኸዩ ድማ። ኢየሱስ ክርስቶስ ጎይታ እዩ። ፍሉይ ዝኾነ መዛዘሚ ናይዚ ታሪኽ፣ ፍሉይ ዝኾነ ዕርቂ። ኣሜን። ፍሉይ በቃ። እቲ ክቆትለ እየ፣ ብሞቱ ክድበስ እየ ድብል ዝነበረሲ፣ እቲ ተለዊጡ በቃ፣ ኩሉ እቲ ካብኡ ክግበር ዝግብኦ ምስ ገበረሲ፣ በቃ፣ 400 ሰብኣይ ሒዙ፣ ንምንታይ እዩ መጀመርያ ኣበጊስዎም ነይሩ? ኣነ ኣይፈልጥኒ። ከምዚ ሕጂ ኮይንዎ ዘሎ ድዩ ክገብር ንዕርቂ ድዩ በጊስዎም? ወይሲ ጽቡቕ ኣሎ፣ ጽቡቕ ኣሎ ኢሉ መሐለውታ ድዩ በጊስዎም? ምኽንያቱ ክልእ ከሎ ጭፍራ ኮይነ እየ፣ በዚሐ እየ፣ ንገርዎ ኢሉ። ንምንታይ ኣበጊስዎም ኣነ ኣይፈልጥኒ። ሕጂ ግን ኣብ ክሳዱ ወዲቑ ክልቲኦም ተጣማጢሞም ክበኽዩ። መን እዩ ሎሚ ናይ 20 ዓመት ጋዕ ገልጠም፣ ናይ 20 እብል ኣለኹ፣ ናይ 30 ክኸውን ይኽእል፣ ናይ 40፣ እቲ ዛንታ 20 ስለ ዝብል፣ ናይ ክልተ ወርሒ፣ ናይ ክልተ መዓልቲ ጽልእን ባእስን እውን ክኸውን ይኽእል እዩ። መን እዩ ሎሚ ከምዚ ተሰይሩ፣ ገጸ በረከት ልኢኹ፣ ነቲ ዝበደሎ ኣዲኡ ዕርቅን ፍቕርን ሰላምን ዘውርድ? መን እዩ ሎሚ? የሱስ ክርስቶስ ጎይታ እዩ። ልብና በዚ ይለዓዓል። ኣብ መወዳእታ ከይነውሓና ደሓን ክንዓጽዎ፣ እቲ ናብ ስዒር፣ ናብ ቦትኡ ክኸይድ ከሎ፣ ንዓናይ ምሳይ በቃ ብሓንሳብ ክብሎ ከሎ፣ ኖ፣ ኖ፣ ኣነ ደኣ ናይ ተስፋ ምድሪ እኳ እየ ክወርስ መጽየ። ድሕሪ እዚ ኩሉ ገልጠምጠም እኮ ወራሲ እኳ እየ ኢሉ፣ ናበይ ኸይዱ ያዕቆብ? ናብ ስኮት ተጓዕዘ። ስኮት ማለት ቴንዳ፣ ሓጺር ግዝያዊ ቴንዳ ተኺልካ ምቕማጥ ማለት እዩ። እዛ ስኮት እዚኣ ዳሕራይ ደቂ እስራኤል ካብ ግብጺ ምስ ወጹ እውን ኣብ ቴንዳ ውዒሎም እንድዮም፣ በዓል ዳስ ተባሂላ እያ ተቐይራ። በዓል ስኮት እውን ትበሃል እያ። ተዳማምጹ እስራኤል እንታይ ይብልዎ ይፈልጥን እየ፣ ግን በዓል ዳስ። ንምንታይ ኢኻ ድውክል እዚ? ናይ 1000 ዓመት መንግስቲ፣ 1000 ዓመት ኣብዛ ምድሪ ኣብ ጽላል ሃዲእና ከም ዝነብር ዝውክል እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እቲ በረኸት ኣብ ቅድሜና ዘሎ ብዙሕ ድነጠርክዎ ኣሎ፣ ምስቲ ግዜ መንታን ክንከይድ ደሓን። እቲ ሓሳብ ግን ብዝግባእ ሒዝና ኣለና ኢለ ይኣምን። ስለዚ፣ ብድሕሪኡ እዚ ሰብኣይ እዚ ዛንትኡ እንተርኢናዮ ናይ ደቁ ብዙሕ መከራ፣ ብዙሕ ስቓይ እኳ እንተሓለፈ፣ ብዙሕ ጋዕ ገልጠም ሓሊፉ፣ ኣብ መወዳእታ ግን ባርያ እግዚኣብሔር ከመይ ዝበለ ነቢ ኮይኑ እናተነበየ ኣብ ግብጺ ከም ዝዓረፈ ቃል እግዚኣብሔር ይነግረና ማለት እዩ። ስለዚ ንምንታይ እዚ እንከላይ ሓድሽ ኪዳን እዩ ዝበልኩኹም፣ ዓንተወይ ዘይጠቐስኩልኩም፣ በዚኣ ኣሲረ ክዓጽወልኩም። ኣብ ማቴዎስ ንዝክሮ ኢና። ኣብ ማቴዎስ 5፣ ሓውኻ ሓዚንልካ ምህላዉ እንተ ደኣ ሓሲብካስ ኢሉ፣ እንተ ደኣ ክትስውእ ምስ ከድካ እዩ። ክትብገስ ከለኻ ካብ ገዛኻ ኣይኮነን። ኣብ ገዛኻ ከለኻ ሓዚንልካ ከም ዘሎ ትፈልጥ እንተ ኾይንካ እሞ፣ መስዋእቲ እኮ ምእዛዝ እኮ እዩ። መስዋእቲ ማለት እኮ እሺ ምባል፣ ምእዛዝ፣ ቃል እግዚኣብሔር ምስማዕ እኮ። መጺኻ ምዝማር፣ ምሽብሻብ፣ ምጥቓዕ፣ እሱ እኮ ኣይኮነን። ጽቡቕ እዩ እሱ። ምስ መጻኻሲ፣ ኣብቲ ቦታ መሰውኢ ምስ መጻኻ፣ ሽዑ መንፈስ ቅዱስ ርትዕ ተቢልካ፣ ሓውኻ እምበር ጉሂ ኢልካ እንተ ኢልካሲ፣ ግደፎ ሽዑ እቲ መስዋእቲ። ከይድካ ቅድም ምስ ሓውኻ ተዓረቕ። ሽዑ ኸኣ እንታይ ግበር ኢሉ? ሽዑ ተመሊስካ መስዋእትኻ ትስውእ፣ ጸገም የለን ይብሎ ማለት እዩ። ስለምንታይ? ኣብ ሕጊ ኣውራ ነገር እስኻ መስዋእቲ ገለመለ ትብል ኣለኻ ኢልዎም። ናይ ሕጊ ኣውራ ነገር ሲ ኢልዎም ኣብቲ ማቴዎስ 23፣ ፍትሒ፣ እምነት፣ ምሕረት እዩ። እሱ እዩ እቲ ኣውራ ነገር ናይ ሕጊ፣ ናይ ፍቕሪ ክብሎም ከሎ ንርኢ። ስለዚ ከመይ ገይሩ እሞ እዛ ሓድሽ ኪዳን፣ እሞ ማቴዎስ እውን እኮ ናይ ብሉይ ኪዳን ነገር ኣለዎ፣ ክሳብ መስቀል ኣሎ፣ ክሳብ ገለመለ ኢልና ቁሩብ ክሳይ ንገብሮ እንዲና። በዚኣ ክዓጽወልኩም። እሞ ጴጥሮስ ደኣ እንታይ ዝብል ዘሎ? ቀዳማይ ጴጥሮስ 3 ክዛረብ ከሎሲ፣ ኣቱም ሰብኡት ጸሎትኩም ምእንቲ ከይዕገት፣ መስዋእትኹም ጸሎትኩም ክዕገት ይኽእል እዩ። ስለዚ ምስ ኣንስትኹም በእምሮ ንበሩ። ኣብ ቆሎሴ እንታይ ኢሉ ኣሎ? ነንስትኹም ኣይትምረርወን። እንተ ደኣ መሪርካ ኣለኻ ኮይንካ፣ ዋላ ኣብ ሓድሽ ኪዳን መስዋእቲ ክስውእ ኢልካ፣ ሰብ ጉሂ ኢልካ፣ ሰበይትኻ፣ ስድራ ቤትካ ገለ ይዕገት። ሕጂ ኸ ተረዲእና ዶ ሓድሽ ኪዳን ምዃኑ? ይዕገት። ጸሎትኩም ክዕገት ግና፣ በገባብ ንበሩ ይብል። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እምበኣር ሎሚ ካብዛ ስድራ ቤት እዚኣ ብዙሕ እግዚኣብሔር ተዛሪብና ኣሎ። ካብ ህይወት ያዕቆብ ደሓር እስራኤል ዝተለወጠ ጎይታ ብዙሕ ተዛሪብና ኣሎ። ሎሚ ንሰግር ዲና? ምስ ኣምላኽ ኮይንና ንስዕር ዲና? ሽምና ክልወጥ ድዩ? ያቦቕ ሰጊርና ኣብታ እግዚኣብሔር ዘተስፈወና ክንኣቱ ዲና? ኣብ በረኸትና ክንኣቱ ዲና? ሎሚ ልብና ይሰበር፣ ልብና ይሰበር። መዋግኢ ሒዝናዮ ዘለና ኣባትር ንደርብዮ፣ ናብ ምርኩስ ይለወጥ። እስከ ብጸሎት መንፈስ ንኹን። የሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። መንፈስ ቅዱስ ማክራባ ጋናማ ሹዲሪ ፓሳ ክራቦዳ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ሎሚ ልቢ ህዝብኻ ሎሚ ክስበር እግዚኣብሔር ኣምላኸየ፣ ናይ ውርደት ሽምና ክልወጥ እግዚኣብሔር ኣምላኸየ፣ ክንሰግር ኣቦ በኢየሱስ ክርስቶስ ምሳኻ ኮይንና ክንስዕር፣ ጠበራን ምትላልን ሎሚ ክውዳእ እግዚኣብሔር፣ ብሽጣራ ብጥበብ ሰብ ዝኽየድ መንገዲ ሎሚ ክውዳእ በኢየሱስ ክርስቶስ ስም። ናይ ላዕሊ ጥበብ ሒዝና ተሴርና እግዚኣብሔር ኣምላኸየ ክንትስእ፣ ካብዚ ቦታ እዚ ሎሚ ገጸ በረከት ክለኣኽ፣ ካብዚ ቦታ እዚ ሎሚ ገጸ በረከት ክለኣኽ። ንዝጓሃዩ ን20 ዓመት ን30 ዓመት ብጓሂ ብባእሲ ብጽልኢ ዝነበረ ሎሚ ዕርቂ ክኸውን በኢየሱስ ክርስቶስ ስም ጸለና። ሎሚ ዕርቂ ይኹን፣ ሎሚ ዕርቂ ይኹን፣ ሎሚ ዕርቂ ይኹን፣ ሎሚ ዕርቂ ይኹን። ሎሚ እግዚኣብሔር ሆይ ባእሲ ዘበለ፣ ባእሲ ዘበለ በኢየሱስ ክርስቶስ ስም ይለዓል። እግዚኣብሔር ልቢ ህዝብኻ ሎሚ ምኽኽ በል ኣብ ቅድሜኻ። ልቢ ህዝብኻ ምኽኽ በል። ህዝብኻ ተሳዒሩ ይብከ። ከምቲ ሆሴዕ ባርያኻ ዝበሎ ንያዕቆብ ኣብ በረኻ ረኸቦ፣ ተቓለሶ፣ ኣሰነፎ፣ በኸየ፣ ለመኖ ኸኣ ኢሉ። ሎሚ ህዝብኻ ይብከ። ሎሚ እግዚኣብሔር ልብና ተረቲዑ ንብከ። ድርቀት ዘበለ ይወዳእ። ንቓልካ ዘይምእዛዝ ዘበለ ይወዳእ። እግዚኣብሔር ጠጠቢርካ ኣኣታሊልካ ምጉያ ይወዳእ። ሎሚ ምዕኹልትና ይሰበር። ሎሚ ምዕኹልትና ይሰበር። በናዝሬቱ በጌታ በኢየሱስ ክርስቶስ ስም። ማካራባጋናባሹ ዲሪፓ ሳክራቦዳ ኤራባጋናባሹ ዲሪፓ ጋንራባሕኖድ ማክራቦ ሻፓንዳ። እስከ ንጸሊ፣ ንጸሊ፣ ንሕሰብ ከኣ ንወስን። ሎሚ ካብዚኣ ወሲንና ንውጻእ። ሎሚ በቃ ዕርቂ ክኸውን። ሎሚ ገጸ በረከት ኣብዚ ኸሎ መን እዩ ብኦንላይን ሕጂ ገጸ በረከት ዝእዝዝ? ኣብዚ ኸሎሲ ከይወፀ ኦንላይን ሎሚ ንሓወይ ገጸ በረከት ክልእከሉ እየ፣ ንሓፍተይ ገጸ በረከት ክልእከላ እየ፣ ኣጉሄያ እየ፣ በዲለያ እየ፣ ዓሚፀያ እየ ድብል መን እዩ? እቲ ተዓሚፀ ክብል ዝፀንሐ ኸ ልቡ ስብር ኢሉ ሓወይ ሓፍተይ ኢሉ ኣብ ክሳዱ ተሓኒቑ ድበኪ ሎሚ መን እዩ? መን እዩ? ኢየሱስ ክርስቶስ ጎይታ እዩ። ማካራባ ጋላባ ሽዲሪ ፓጋንዳራባ ሽዲሪ ፓሳ። ኣሕዋተየ ክንሰግር ኣብ ያቦቕ ኣለና። ሎሚ ናብ ከነኣን ክንሰግር። ኣታ ሓወይ ኣብ ገምገም ያቦቕ ጠጠው ኣይትበል። ኣብ ገምገም ያቦቕ ጠጠው ኣይትበል። ስገር ብናዝሬቱ በጌታ በኢየሱስ ስም። ተሰበር ብቐሊሉ። ኣብ ያቦቕ ጠጠው ኣይትበል። ስገር በኢየሱስ ክርስቶስ ስም። ተጓጓሕ። ውሽጥኻ ኤምፕቲ ይኹን። ኣውፃዮ ውሽጥኻ ዘሎ። ኣውፃዮ። ተኣመን፣ ተኣመኒ። ኣይትሓሱ፣ ኣይትጠብር፣ ኣይትጠብሪ። ተኣመን። ስገር በኢየሱስ ስም። ካብ ያቦቕ ስገር፣ ስገሪ ካብ ያቦቕ። ሎሚ ተሰበሪ፣ ተሰበር። ተኣመን። ኣነ ያዕቆብ እየ። ኣነ ብብልሓተይ ብጥበበይ እየ ክኸይድ ጸኒሐ። ሕጂ ግና ካብ ያቦቕ ንከነኣን ክኣቱ ይስበር ኣለኹ። በረኸተይ ክወርስ እየ። ሃሌሉያ። ማያ ባጋላባ ሹዲሪ ፓሳ ክራቦዳ። መንፈስ ቅዱስ ንባርኸካ ኣለና። እግዚኣብሔር እዚ ቃል እዚ ዝለቐቕካልና ክንሳገር ስለ ዝደለኻና እዩ። ጎይታ እዚ ቃል እዚ ዝለቐቕካልና ካብ ያቦቕ እግዚኣብሔር ናብታ ምድሪ በረኸትን ተስፋን ኣብ ዶብ ኮይንካ ምጥማት ተወዲኡ ናብቲ ምድሪ ተስፋ ክንኣቱ፣ ናብቲ ዘተስፈኻልና ክንኣቱ ስለ ዝደለኻ እዩ። ሃሌሉያ፣ ሃሌሉያ። ኣሕዋተይ ናይ ዕብራውያን ጸሓፊ ሓንቲ ቃል ክነግረኩም እየ፣ ኣስተውዕሉለይ። ኣብ መንፈስ ጸሎት ከለኹም ሓንቲ ቃል ክዛረብ እየ። ዕብራውያን 6ይ ምዕራፍ ክዛረብ ከሎ እንታይ ኢሉ? በተን ኣምላኽ ክሕስወለን ዘይክእል ክልተ ነገር፣ እሰን ከኣ ተስፋን ኪዳንን እየን። በተን ክሕስወለን ዘይክእል ክልተ ነገር ጌርና ኢሉ፣ ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወፃና ብርቱዕ ምጽንናዕ ክንረክብ ኢና። ሓወይ ኣብ ቅድሜኻ ብርቱዕ ምጽንናዕ ኣሎ። ሕጂ ግና ሃዲምካ ኣውጻእ። ካብቲ ባህሪኻ ሃዲምካ ኣውጻእ። ካብ ባህሪኻ ሃዲምካ ኣውጻእ። ካብ ስጋውነት ሃዲምካ ኣውጻእ። ኣምላኽ ተስፍኡን ኪዳኑን ፍጹም ኣይልወጥን እዩ። ኣምላኽ ክሕስወሉ ይክእልን እዩ። ነዛ ማሕበር እዚኣ ዝሃባ ተስፋን ኪዳንን ኣይልወጥን እዩ። ነዛ ማሕበር እዚኣ ዝሃባ እግዚኣብሔር ተስፋን ኪዳንን ኣይልወጥን እዩ። ግናኸ ነዚ ተስፋ እዚ ንምሓዝ ሃዲምና ዝወፃና ብርቱዕ ምጽንናዕ። ኣታ ወዲ ህደም፣ ኣቲ ጓል ህደሚ፣ ህደም በኢየሱስ ስም። ካብ ኣንቺ መንቺ ህደም፣ ካብ ጽልእን ባእስን ህደም፣ ካብ ስጋውነት ህደም፣ ህደም። ሃሌሉያ፣ በኢየሱስ ስም ህደም፣ በኢየሱስ ስም ህደሚ፣ ህደም ብሽም የሱስ። ሃዲምካ ዝወጻኻ ኣብ ቅድሜኻ ብርቱዕ ምጽንናዕ ኣሎ። ሃዲምና ዝወጻና ብርቱዕ ምጽንናዕ ክንረክብ ኢና ጽሑፍ እዩ። ህደም፣ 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 ህደም። ሎሚ ምህዳም ይኹን፣ ሎሚ ምህዳም ይኹን። ካብ ስጋውነት ምህዳም ይኹን፣ ካብ ዓለማውነት ምህዳም ይኹን፣ ካብ ባእስን ቂምን ዕግርግርን ምህዳም ይኹን። ሃዲምና ዝወጻና ብርቱዕ ምጽንናዕ ክንረክብ ኢና። እግዚኣብሔር ንህዝብኻ ዘዳለኻዮ ብርቱዕ ምጽንናዕ ስለ ዘሎ ተባረኽ። ሎሚ ነዚ ቃል እዚ እወን ኣሜንን ኢሉ ዝተቐበሎ ስለ ዝሰግር እባርኸካ ኣለኹ። እዛ ማሕበር እዚኣ ነዚ ነገር እዚ እወን ኣሜንን ኢላ ተቐቢላ ስለ ትሰግር እባርኸካ ኣለኹ። ጎይታ ንባርኸካ ኣለና። ታሪኽ ትልውጥ ኣምላኽ ኢኻ። ስም ትልውጥ ኣምላኽ ኢኻ። እግዚኣብሔር ኣምላኸ ብሩኽን ሕያዋይን ኣምላኽ ኢኻ። ከምዚ ኢልና ክንነብር ስለ ዘይሓደግካና ተባረኽ። ተባረኽ መንፈስ ቅዱስ። እግዚኣብሔር ሎሚ ነዚ ህዝቢ እዚ ንጉባኤኻ ሓድሽ ምጅማር ስለ ዝገበርካ ተባረኽ። እዚ ህዝቢ እዚ ብሓድሽ ሽም ስለ ዝወጽእ እባርኸካ ኣለኹ። ኩላትና ብሓድሽ ሽም ስለ ንወጽእ፣ ብሓድሽ ሽም ምሳኻ ኮይንና ስለ ንስዕር ንባርኸካ ኣለና። ሎሚ እዚ መንፈስ እዚ ህዝብኻ ሒዝዎ ይኺድ። ብሓድሽ ምጅማር፣ ብሓድሽ ስም፣ ብሓድሽ ስጉምቲ፣ ብሓይሊ ንቕድሚት ክንከይድ እግዚኣብሔር ስለ ዝፈተኻ ተባረኽ። ኩሉ ክብሪ ንዓኻ ይኹን። ብወድኻ ብኢየሱስ ስም ኣሜን። ሕራይ፣ እግዚኣብሔር ዝተመስገነ ይኹን። ጽቡቕ ናይ ቃል ኣምላኽ ግዜ ነይሩና። ዝሰማዕናዮ ኣብ ልብና ይሕድሮ። ኣምላኽ ዝተመስገነ ይኹን። ናቲ ሓውና ኸኣ እግዚኣብሔር ይባርኽካ። ኦኬ፣ ቀጺልና ናብ ሓደስቲ ንመጀመርያ ግዜ ሎማዓንቲ ናብዚ ምሳና ክተምልኹ ዝመጻኹም ኣሕዋት ክንላለየኩም ኢና። ኣብቲ ዘለኹሞ ቦታ ኮንኩም ንምልክት ኢድኩም ክተርእዩና ኢኹም እሞ፣ ሽምኩምን ካበይ ከም ዝመጻኹም ክትነግሩና፣ ኣብኡ ኸኣ ክንላለየኩም ኢና። ኣምላኽ ዝተመስገነ ይኹን። ኒውካመርስ። እዚ ኣለዎ። ሰላም ህዝቢ ኣምላኽ፣ እንቋዕ ደሓን ጸናሕኩም። ካብ ንመጽእ 10 መዓልቲ ኢና ጌርና፣ ካብ ኣዲስ ኣበባ ማለት እዩ። ሲራክ እየ ዝበሃል፣ ምስ ሰበይተይ። ባዕልኻ ትላለየኩም ዶ? ገጻ ኸኣ ክንሪኣ፣ እወ። ሽሙ ይባረኽ የሱስ። ኣሜን። የሱስ ጎይታ እዩ። ኣሜን። ንያት እየ ዝበሃል። ክልተ ኣዋልድ ኣለዋኒ። ዌልካም። ሕራይ፣ እግዚኣብሔር ዝተመስገነ ይኹን። ዌልካም፣ እንቋዕ ብደሓንን ብሰላምን መጻኹም። ካልእ ሰብ ከኣ ንመጀመርያ ግዜ ዝመጸ፣ ኦኬ። ሰላም ኣምላኽ ንዓኹም ይኹን። ሞናሊዛ ይበሃል፣ ካብ ከተማ ኣዲስ ኣበባ መጽየ። ዌልካም ሞናሊዛ። ካልእ ዘይተላለየ? ኣዲስ ኣበባ መዓ ሰብ መጻ ኣሎ። ካልእ ሰብ የለን። ካልእ? ሕራይ፣ እግዚኣብሔር ዝተመስገነ ይኹን። እንቋዕ ብደሓንን መጻህን ሰላምን መጻኹም። ድሕሪ እዚ ፕሮግራም ምውድኡ ኣብቲ ናይ ሻህን ናይ ቁርስን ግዜ ኣለና። ስለዚ ኣብኡ መሊስና ከኣ ክንረኽበኩም ኢና፣ ክንላለየኩም ኢና። እዚ ቤት ድማ ቤትኩም እዩ። እግዚኣብሔር ዝተመስገነ ይኹን። ሕራይ፣ ካብዚ ቀጺልና ናብ መተንባህታ ክንሓልፍ ኢና። ምናልባት እቲ ስሩዕ ሬጉላር ዝኾነ ተኣሽሙ ኣብዚ ፖስት ግበሩለይ። ንሰሉስ ሰዓት 8 ድሕሪ ቀትሪ ወይ ድማ PM ብዙም ዝካየድ ናይ ሰብ ሓዳር ትምህርቲ ክቕጽል እዩ። ስለዚ ኣቐዲሙ እውን ክካየድ ዝጸንሐ እዩ። ስለዚ ንዝቕጽል ሰሉስ ሰዓት 8 ክቕጽል ምዃኑ ፈሊጥና፣ ብዝተኻእለ፣ ምኽንያቱ ኣብ ገዛና ኮይና ብዙም ንከታተሎ ስለ ዝኾነ፣ ነፍሲ ወከፍና ኣብኡ ክንከታተል ንተሓሳስብ ማለት እዩ። ካልእ፣ ኣብ ዝሓለፈ ንማእዘር ሰማይ ኣብዚ ገንዘብ ኮንትሪቢዩት ጌርና ከም ዝነበርና ይዝከር እዩ። ኣከባቢ 1900 ዶላር ተዋፂኡ። ስለዚ እቲ መጠን ናይቲ ገንዘብ ምስቲ ንሳቶም ነቲ ኣገልግሎት ክሕግዞም ዝጠልብዎ ዘለዉ መጠን ገንዘብ ቁሩብ ዝመጣጠር ማለት ሲ እኹል ኣይኮነን። ስለዚ ኣብ ዝሓለፈ ኦፍ ኮርስ ከምኡ ጌርና ኣለና፣ ግን እቲ ጾር ግን ኣባና ይሕደር። ብዝተኻእለ መጠን፣ ብዝኸኣልናዮ መጠን ማለት እዩ፣ ፓርትነርስ ብምዃን፣ ምኽንያቱ እቲ ኣገልግሎት ንሕና ኦፍ ኮርስ ኣብዚ ስለ ዘለና ብዙሕ ኣማራፅታት ኣለና። እታ ናይ ማእዘር ሰማይ ግን እታ ፍልይቲ ትገብራ በዚ ስትሪም ማለት እዩ፣ በዚ ላይፍ ስትሪም ኣብ ኤርትራ እዮም በዚ ናይ ዲሽ ቻነል ዝርእይዎ ማለት እዩ። ስለዚ ብኡ በዚ ናይ ማእዘር ሰማይ ኣገልግሎት እቲ ህዝብና ክሳብ ክንደይ ተጠቃሚ ከም ዝኾነ ብዙሓት ምስክርነት ኣለና ማለት እዩ። ስለዚ እቲ ንገብሮ ዘለና፣ እቲ ንማእዘር ሰማይ ንምሕጋዝ ንገብሮ ነገር ሲ ብቐጥታ ኣብ ህዝብና ዝግበር መንፈሳዊ ኣገልግሎት ንዕኡ ንምድጋፍ ዓብዪ ኣፍ ደገ ዝኸፍት እዩ። ንዓና እውን ማለት ፕሪቪሌጅ እዩ ማለት እዩ። ክተገልግል ገንዘብካ ብምሃብ እውን ንኣምላኽ ክተገልግሎ ስለ ዝከኣል፣ ስለዚ በዚ እውን ክንተግህ ቤተ ክርስቲያን ተተሓሳስብ። ምናልባት ኣብዚ እውን ዓቕምኹም ብዘፍቅዶ ብቐጻሊ ፓርትነርስ ብምዃን፣ መንበርስ ብምዃን ክትሕግዙ በቲ ንሳቶም ዝሰልዕዎ ማንዝሊ ማለት እዩ፣ ወርሓዊ 25 ድዩ 50 ድዩ፣ ንሳቶም ተኣሽሙ ብዝገበርዎ መንገዲ ብቐጻሊ ክትሕግዙ ንትደልዩ ድማ ኣብዚ ንዓና ርኸቡና፣ ወላ ንፓስተር ርኸብዎ። ስለዚ ብኡ መጠን ተመዝጊብኩም እቲ ኣገልግሎት ክቕጽል ይኽእል እዩ ማለት እዩ። እግዚኣብሔር ዝተመስገነ ይኹን። ከም ትፈልጥዎ ኣቐዲማ እውን ክነተንብሆ ዝቐነና ዝጸናሕና ማለት እዩ። ንጽባሕ ሰንበት ናይ ሓባር ጾምን ጸሎትን ክህልወና እዩ። ትዝክርዎ ኢኹም ማለት ንሰምዖ ሜድያታት ንሪኦ ንሰምዖ ስለ ዘሎ፣ እቲ ኣብ መንጎና፣ ኣብ መንጎ ኢትዮጵያን ኣብ መንጎ ኤርትራን ዘሎ ኩነታት ክሳብ ክንደይ ዘሰክፍ ምዃኑ፣ ኣስጋኢ ከም ዝኾነ ንሪኦ ስለ ዘለና፣ ጸሎት ጻድቕ ብግብራ ከዓ ብዙሕ ተስልጥ ስለ ዝብል ናይ እግዚኣብሔር ቃል፣ ልብና ክነማልድ፣ ኣብ መንጎ ክንኣቱ ከዓ እግዚኣብሔር ከለዓዕሎ፣ እግዚኣብሔር ንጸሎትና ክሬዲት ይህቦ እዩ፣ ይሰምዓና እዩ እግዚኣብሔር። እቲ ብስም የሱስ ክርስቶስ ዝጽለ ጸሎት ሲ እግዚኣብሔር ይሰምዖ፣ ይምልሶ እዩ። ስለዚ ኣምላኽ ሰላም ክገብሮ፣ ፒስ ክኾነልና፣ ካብዚ ኣንጠልጢሉ ዘሎ ውግእ ንብዙሓት ዝቐዝፍን ዘጥፍእን፣ መሬት ዘባድምን ህዝቢ ዘጥፍእን ኲናት እግዚኣብሔር ክብጀወና እንዳተዳለናሉ ንጽናሕ። ኣብዚ ከዓ ብሓባር ከዓ ኣብ ቅድሚ እግዚኣብሔር ክንቀርብ ኢና። ኣምላኽ ዝተመስገነ ይኹን። ካልእ ድማ ካብ ሶኑይ ዕለት 17 ክሳብ 22 ድማ ናይ GTA ሕብረት ኮይንና ብዛዕባ ዘሎ ህልው ኩነታት ብሓባር ክንጽሊ ኢና። እዚ እውን መቐጸልታ ናቱ እዩ። እዛ ኔክስት ሰሙን፣ ኔክስት ሰንበት ናትና ናይ ብርሃን ሰማይ ቸርች እያ ማለት እዩ። እቲ ካብ ዕለት 17 ክሳብ 22 ግን ብናይ GTA ሕብረት ኮይንና ኢና እቲ ብዛዕባ እቲ ዘሎ ኩነታት ብሓባር ክንጽሊ። ስለዚ እዚ እውን ኣብ መደባትኩም ኣቐምጥዎ። ብዝተረፈ ካልእ እቲ ስሩዕ ኣገልግሎት ናይ ቤተክርስትያን ምናልባት ኣብዚ ይረኣየኩም ስለ ዘሎ፣ እቲ ዓርቢ፣ ኤቭሪ ዓርቢ ማለት እዩ። ኩሉ ግዜ ኣብዚ ካብ ሰዓት 7 ክሳብ ሰዓት 9 ዝቕጽል ናይ ቃል ኣምላኽን ናይ ጸሎትን ግዜ ኣለና። ስለዚ እቶም ዝኸኣልና ብዝተኻእለና መጠን ኣብዚ ክንሳተፍ ነተሓሳስብ። ካልእ ከኣ እቲ ስሩዕ ሰንበት ሰንበት ድማ ካብ ሰዓት 9:30 ክሳብ 10:30 ኣብ ታሕቲ ጸሎት ኣሎ። ብድሕሪኡ ከኣ ካብ ሰዓት 10:30 ድማ ኣብዚ እቲ ስሩዕ ናይ ኣምልኾ ግዜ ይቕጽል ማለት እዩ። ብዝተረፈ እግዚኣብሔር ይባርኽኩም። ከመይ ውዒልኩም? ኩሉ ሰላም? ኣምላኽ ሒዝካ ደኣ እሞ፣ እ? እወ፣ ዘለኣለማዊ ቦንድ እዩ ዘለና። ናይ ብሓቂ እቲ ሓልዮቱሲ ትርእይዎ ዶ ኣለኹም? እወ። ጎይታና ኢየሱስ ክርስቶስሲ ካብ ሙታን ተሲኡስ ነቶም ክልተ ደቀ መዛሙርቲ ምስ ረኸቦምስ ሕውስ ምስ በሎም፣ ደሓር ክፍለዮም ከሎ ኸኣ ጎይታ ምዃኑ ኣለልዮም ድሕሪ እቲ ምግቢ ናብኡ ይምለስን እየ። ደሓር ግን ለካ እቲ ናይ ነቢያት እናተርጎመ ክዛረበና ከሎስ፣ እ? ልብናስ ይሞቐና ነይሩ። ክብሪ ንስሙ፣ እግዚኣብሔር ይመስገን። ልበይስ ክሞቐኒ ጸኒሑ። ናይ ብሓቂ ሰብ ዘምጽኦ ዘይኮነሲ፣ ምሽቲ መንፈስ ኣምላኽ ዝጾሮ ቃል ንውሽጥኻ፣ ንልብኻ፣ ንመንፈስካ ዝዛረብ። ክብሪ ንኣምላኽ ይኹን። እግዚኣብሔር ራሕሪሕልና። ናይ ብሓቂ እግዚኣብሔር ክዛረበካ ቀሊል ኣይኮነን። ግን ምእዛዝ ከኣ ማዕሪኡ ማለት እዩ። ንእግዚኣብሔር ሕራይ ምባል ከኣ ከይደንጎኻ፣ በቲ መስትያት ቃሉ ርእስኻ ርኢኻ፣ ስጉምትኻ ምጽባቕ፣ ምቕናዕ፣ ንእግዚኣብሔር ሕራይ ምባል ናይ ምልምላም መበገሲ እዩ። ናይ በረኸት መበገሲ እዩ። እግዚኣብሔር ይመስገን። ኣምላኽ ምስትውዓል ሃበና። ሕራይ፣ ኣብዘን መተንባህታ እታ ናይ GTA ትብል ናይ ኢትዮጵያን ናይ ኤርትራውያንን ሕብረት እንድዩ። እዚ ዘሎ ኩነታት ኣሰካፊ እዩ። መቸስ ንሕና፣ እንድዒ ካብ ቁልዕነትና ጀሚሩ ኩናት ንፈልጥ ሰባት ኢና። ኩናት ክፉእ እዩ። ስድራ ቤት ተበታቲኑ፣ ኣነ ሕጂ ክረኣየኒ ጸኒሑ። ነዝስ ዝመርጾ የለን። እዝስ ብምሉእ ሓይልኻ፣ ብምሉእ ክእለትካ ክትርፍ ኢኻ ትደልዮ። ኣብ ኩናት ተዓዋቲ የለን፣ ዝኸስር ደኣ እምበር። ስለዚ እግዚኣብሔር ኣምላኽ እንድዩ፣ ኣብ ልዕሊ ኩሉ ኸኣ በዓል ስልጣን እዩ። እዚ እግዚኣብሔር እዚ ኸኣ ኣምላኽና እዩ። ከም ፍቓዱ ዝኾነ ልማኖ ኸኣ ሰሚዕ እዩ። ስለዚ ህዝብና እንድዩ ብስክፍታ ዘሎ፣ ዕሸላት መንእሰያት ኣብ ልምዓት ክዋፈሩ ዝግብኦም፣ ኣብ ትምህርቲ፣ ኣብ ስራሕ ክዋፈሩ ዝግብኦም ክቕዘፉ ፍቓድ ኣምላኽ ኣይኮነን። በፍጹም። በቲ ወገን ይኹን፣ በቲ ወገን ይኹን። ኩሉ ብመልክዕ ኣምላኽ እተፈጥረ እዩ። እግዚኣብሔር እዚ ህዝቢ እዚ ክድሕን እዩ ዝደሊ። ኩሉ ሰብ ክድሕን ዝፈቱ ኣምላኽ እዩ ዝብል ቃል ኣምላኽ። ስለዚ ምስ እግዚኣብሔር ንወግን፣ ልቢ ኣምላኽ ንፈልጥ ሰባት ከኣ ብግልና ነማልድ። ብግልና ንጽባሕ፣ ንድሕሪ ጽባሕ ዝበሃል ኣይኮነን። ርግጽ እዩ፣ ብሓባር ኮይንና ሰንበት ክንጽሊ ኢና። ብሓባር ኮይንና ከኣ ምስ ናይ GTA ንግሆ ሰዓት 6 እያ ትጅምር። ዙም ኣሎ። ብዙም ኣቲና ብሓባር ኮይንና ክንጽሊ ኢና ማለት እዩ። ሰዓት 6 ትጅምር፣ ሰዓት 7 ነቶም ኣብ ስራሕ ዝኣትዉ ወይ ዝኸዱ ኣብ ግምት ዘእተወ እዩ። ዋላ ኣብ መገዲ እናኸድካ፣ ዋላ ብኣውቶቡስ እናኸድካ ኣብ እዝንኻ ጌርካ ክትካፈል ትኽእል ኢኻ። እቲ ናይ ሓድነት ልቢ እንተልዩ፣ ካብዚ ነገር እዚ እግዚኣብሔር ሰናይ ነገር ከውፅእ ይከኣል እዩ። እወ፣ እግዚኣብሔር ይርዳእና። ኩላህና ክንተስእ ኢና፣ ክንጽሊ ኢና። ሃሌሉያ። እስኪ ኩላህና ንኣምላኽ እስኪ ነመስግኖ። ስለ ኳየር ንእግዚኣብሔር ነመስግኖ። ስለ ብቓል ዘገልገሉልና ንእግዚኣብሔር ነመስግኖ። ስለቶም ኣንጊሆም መጺኦም ዘማልዱ ንእግዚኣብሔር ነመስግኖ። ስለቶም ንደቅና ዝምህሩ ዘለዉ ንእግዚኣብሔር ነመስግኖ። ስለቶም ብስውር ዘገልግሉ ንኣምላኽ ነመስግኖ። ሃሌሉያ። ከምዚ ዓሪፍናን ሃዲእናን ኣብ ጽሩይ ቦታ ኮፍ ኢልና ክንግልገል፣ ነተን ብጽሬት ዘገልግላና እውን ስሊኤን ንእግዚኣብሔር ነመስግኖ። ብኹሉ መዳይ ኣገልግሎት ዘገልግሉ ቅዱሳን እግዚኣብሔር ስለ ዝሃበና ንኣምላኽ ነመስግኖ። ሃሌሉያ፣ ሃሌሉያ። ልዕሊ ኩሉ ኸዓ እግዚኣብሔር ከም ውሉድ፣ ልዕሊ ኩሉ ኸዓ እግዚኣብሔር ከም ህዝቡ ርእዩ ድምፁ ከስምዓና ስለ ዝፈተወ፣ ክዛረበና ስለ ዝፈተወ፣ ክመኽረና፣ ክምዕደና፣ ክግስጸና ስለ ዝፈተወ እግዚኣብሔር ከነመስግኖ ይግባእ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣቦና፣ ብጎይታ ብኢየሱስ ስም ነመስግነካ ኣለና። ነቲ ብልዕልንኡ ንረድኤትካ ኣብ ሰማያትን ኣብ ደበናታትን እተወጥሐ ኣምላኽ ዝመስሎ የለን ከም ዝተባህለ፣ እግዚኣብሔር ኩሉ ሳዕ ንኣና ንምርዳእ ድልው ስለ ዝኾንካ፣ ንኣና ንምምራሕ ድልው ስለ ዝኾንካ፣ ንኣና ንምሕላው ንምንጋፍ ድልው ስለ ዝኾንካ፣ ንዓና ንምምካር ንምምዓድ ድልው ስለ ዝኾንካ፣ እግዚኣብሔር ባህ ዘብል ቦታ ዕጻ በጺሕኒ፣ እረ ደስ ዘብል ርስቲ መጺእኒ። እግዚኣብሔር ርስተይን ክፍሊ ጽውኤይን ንስኻ ኢኻ፣ ነቲ ብዕጻ ዝበጽሓኒ እውን ተጽንዖ ንስኻ ኢኻ ተባሂሉ ኣሎ እሞ፣ ጎይታ ኩሉ ክብሪ ንዓኻ ይኹን። እንቋዕ ናትካ ኾንና እግዚኣብሔር። እንቋዕ ንስኻ ዕጫ ክፍልና ኾንካ። እንቋዕ ንስኻ ጊደና ኾንካ። እንቋዕ ንስኻ ዘይሓልፍ ዘይበርስ ርስትና ኾንካ እግዚኣብሔር። ነመስግነካ ኣለና። መወዳድርቲ የብልካን። ብሉጽ ኣምላኽ ኢኻ ንስኻ። ክብሪ ኩሉ፣ ዕብየት ኩሉ ንዓኻ ይኹን። እግዚኣብሔር ብቓልካ መሰረት እቲ ዝሰማዕናዮ ቃልካ፣ እቲ ኣሜን ዝበልናዮ ቃልካ ኣብ ልቢ ነፍሲ ወከፍ ኣትዩ ዝምሖ ክምሑ፣ ዝፈርስ ክፈርስ፣ ዝግብኦ ከፍርስ ብሽም ኢየሱስ ብስልጣን ይዕየ እግዚኣብሔር። ከይተኸልከለ ቃልካ ይዕየ እግዚኣብሔር። እንሆ ቃለይሲ ከም ሓውን ከም ንኸውሒ ሓሸምሸም ዘብል ሞዶሻን ደይኮነን ኢልካ ኣለኻ እሞ፣ ልክዕ ከምኡ ኮይኑ ኣብ ልቢ ነፍሲ ወከፍ፣ ኣብ ኣእምሮ ነፍሲ ወከፍ ይዕየ። ንኣኻ ዘየኽብር ገፈል መፈል ኩሉ ኸዓ ይለቕምጾ እግዚኣብሔር ኣምላኽ። ጉሕጉሕ ኢሉ ይውጻእ እግዚኣብሔር ኣምላኽ። እንሆ ናብቲ ንስኻ ዘዳለኻልና ክብረት ከይንኣቱ፣ ከይንድይብ፣ ከይንሰጋገር፣ ዝሕዘና፣ ዝጎተና፣ ዝዓግተና ዘበለ ኩሉ ብጎይታ ብኢየሱስ ስም ይቀንጠጥ። ብጎይታ ብኢየሱስ ስም ተጓሕጒሑ ይጓሓፍ። እግዚኣብሔር ንስኻ ብሓተና፣ እግዚኣብሔር ንስኻ ወንነና፣ ብኹሉ ንኣኻ ንምችእ ኣቕሓ ክብሪ፣ ንሰናይ ግብሪ እተዳለወ ክንከውን ደግፈና እግዚኣብሔር። ሃሌሉያ። እግዚኣብሔር በዛ መዓልቲ እዚኣ ዘገልገሉና ቅዱሳን ኩሎም ካብ ቤትካ ንባርኾም ኣለና። ብሽም ኢየሱስ ዝተባረኹ ይኹኑ። መመሊስካ ጸጋ ዕዝዘሎም። መመሊስካ እግዚኣብሔር ብዝተኣመኑኻ መጠን እንሆ ነቲ ትህቦም ነገር ንስኻ ከተኻዕብቶ ንጽሊ ኣለና። ብኹሉ ርእሶም ሓልዮም ብንጽህና ብቕድስና ክመላለሱ እሞ ንስኻ ኸዓ እግዚኣብሔር ክትጥቀመሎም ንኣኻ ሓሊፍና ንህቦም ኣለና። ስለ ዝሰማዕካና ነመስግነካ ኣለና። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸዓ ይሃብኩም። ናይ ጎይታና ኢየሱስ ክርስቶስ ጸጋ፣ ናይ እግዚኣብሔር ኣቦና ፍቕሪ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ኣሜን። ጎይታ ባረኽኩም።